ከጠበቁት በላይ ድንቅን ያደረገው፣ ስለዚህ በፊቱ ምስጋና እሰዋለሁ። ተመስገን፣ ተመስገን፣ ተመስገን እላለሁ። ምን እላለሁ? ምስጋና በፊቱ እሰዋለሁ። ምን እላለሁ? ምስጋና እሰዋለሁ። ሃሌሉያ ኢየሱስ። እዚህ በፊቱ ምስጋና እሰዋለሁ። ተመስገን፣ ተመስገን፣ ተመስገን እላለሁ። ምን እላለሁ? ምስጋና በፊቱ እሰዋለሁ። ምን እላለሁ? ምስጋና እሰዋለሁ። ስለዚህ በፊቱ እሰዋለሁ። ተመስገን እላለሁ። ሃሌሉያ። ኣነ ናይ ሓቂ ጉንዲ ወይኒ እየ። ኣሜን። የሱስ ስምካ ይባረኽ። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቖ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨንፈሩ ኸኣ ንስኻትኩም ኢኹም። ብጀካይ ሓንቲ እኮ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ኩሉ ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተ ሓደረ፣ ትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ ትፈርዩ፣ ኣቦይ ከኣ በዚ ይኸብር፣ ደቀ መዛሙርተይ ድማ ትኾኑ። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ኣብኡ ከምኡ ኣፍቂረኩም ኣለኹ። ኣብ ፍቕረይ ጽንዑ። ሃሌሉያ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣለና። ስለ ኩሉ ነገር ክብሪ ዝግባኣካ ኣምላኽ ኢኻ እሞ ክብሪ ንበካ ኣለና። እግዚኣብሔር ኣምላኽና ኣብዚ መእከቢና ምኽንያት ንስኻ ኢኻ እሞ ንቓልካ ንጽበ ኣለና። ሕጂ እውን ብቓልካ ኣቢልካ ክትበጽሓና፣ ሕቶና ክትምልስ፣ እግዚኣብሔር ኣምላኽ ቁጻርና ክትፈትሕ፣ ክትፍውስ፣ ንስኻ ብቓልካ ኣቢልካ ንኹሉ እንትናና ክትሓልፍ፣ ወኣምላኽ ኣእዳውና ምስ ናይ ልብና ናባኻ ነልዕል ኣለና። ልብና ከፊትና እግዚኣብሔር ኣምላኽ ንጽበየካ ኣሎና። ልብና ኣይጽበብካ ንብል ኣለና። ህይወትና ኣይጽበብካ ንብል ኣለና። ከም ድላይካ ከምቲ ክትገብሮ ትደሊ ኣብ ህይወትና ግበር ንብል ኣለና። ከምቲ ንሕና ንደልዮ ዘይኮነስ ከምቲ ቃልካ ንስኻ ትደልዮ ከምኡ ኣባና ክበር ንብለካ ኣሎና። ኣእዳውና ምስ ናይ ልብና ናባኻ ልዒልና ብኽፉት ዝኾነ ህይወት ንጸባበየካ ኣሎና። ቃልካ ልኣኽ፣ ከምቲ ንዮሃንስ መጥመቕ ቃልካ ዝለኣኽካሉ፣ ኣምላኸ ሎሚ እውን ሓንቲ ቃል ተዛረብ። ቃልካ ናባና ክመጽእ፣ ምግላጽ ዘለዎ ቃል ክመጽእ እሞ፣ ህይወት ዘለዎ፣ መንፈስ ዘለዎ ቃል እግዚኣብሔር ኣምላኸ ዝልውጥ፣ ዘሰጋግር፣ ዘዕብይ፣ ዘፍሪ፣ ህያው ዝኾነ ቃልካ ናብ ልዕሌና ስለ ዝመጽእ ነመስግነካ ኣሎና። እሙን ስለ ዝኾንካ ከም ቃልካ ንባርኸካ ኣሎና። ስለ ኩሉ ነገር ደጊምና ክብሪ ንህበካ። ብሽም የሱስ ኣሜን። ኣሜን። ሃሌሉያ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። እንታይ ኢና ንምሃር ዘለና? ከምዚ ትማሊ ተማሃርናዮ፣ ቅድሚኡ እውን ተማሂርና ነርና። ካብ መጽሓፍ ህይወት ምፍሓቕ ወይ ድማ ምድምሳስ ኣሎ ድዩ ዝብል ሕቶ ምልክት ጌርና ኢና ርእስቲ ንምሃር ዘለና። የሱስ ክርስቶስ ጎይታ እዩ። ትማሊ ተማሂርና፣ ቅድሚኡ እውን ተማሂርና ነርና። ብፍላይ ቅድሚኡ ዝነበረ ግን ኣብ ኢንተርነት ስለ ዘይተመልአሲ፣ ብዙሓት ኣሕዋት እውን ድገሞ ኢሎምኒ ነይሮም፣ ኩሉ ክደግሞ ኣይከኣልኩን። ምክንያቱ ክንቅጽል ስለ ዘለና። ነገር ግን እታ ናይ በቐዳማይ ዝነበራ ማለት እዩ፣ ክልተ ክልተ ካብኣተን እተን ጥቕሲ ዝነበራ ክደግመ ኢለ ትማሊ ፕሮሚስ ኣትየ ነይረ። ስለዚ ትማሊ ደጊመ ነይረ ክልተ ጥቕሲ፣ ጃስት ክልተ ጥቕሲ ጥራሕ። ሎማዓንቲ ኸኣ ክልተ ጥቕሲ ደጊመ፣ ካልእ ክንቅጽል ኢና ማለት እዩ። ወንጌል ዮሃንስ ምዕራፍ 15 ፕላስ ድማ ቀዳማይ ቆሮንቶስ ምዕራፍ 10፣ እዘን ክልተ ጥቕሲ እዚአን ክደግመ፣ ብድሕሪኡ ብሓንሳብ ክንከይድ ኢና። የሱስ ክርስቶስ ጎይታ እዩ። ዮሃንስ 15 እዚ ከነንብቦ ዝጸናሕና እንታይ እዩ ዝብል? ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦይ እዩ። እቲ ኣባይ ዘሎ፣ ሶሪ፣ እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። ነቲ ፍረ ዘይፈሪ ዘበለ ጨንፈር ግና፣ ሶሪ፣ ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ እንታይ ይገብሮ ኢሉ? የጽርዮ። ስም እግዚኣብሔር ይባረኽ። ሕጂ ብምሉእ ስጋብ ጥቕሲ 9 ዘሎ ከተንብቦ ትኽእሉ ኢኹም። ብቐዳማይ ጽቡቅ ጌርና ኣስፊሕና ተዘራሪብናሉ ነርና። ኩሉ እኮ ክደግሞ ተዘይኮንኩ ንእሽተይ ግን ሕልፍ ክብሎ እየ። ኣብዚ መጽሓፍ ቅዱስ ዝዛረበና ዘሎ እንታይ እዩ? ብዙሕ ትምህርታት ወይ ድማ ብዙሕ ሓሳባት፣ ብዙሕ ዘረባታት ሰሚዕና ንኸውን። ምቑራጽ ኣሎ ድዩ የለን፣ ገለ ጃስት ጎይታ ጥራሕ ተቐበል እምበር ብድሕሪኡ ሲ ከም ድላይካ ዝዓይነቱ ትምህርታት። ኖ፣ ኖ፣ ናብ ድፍረት ኣቢሉ ዝመርሕ ትምህርቲ ቃል ኣምላኽ ኣይኮነን፣ ካብ ኣምላኽ ኣይኮነን። ናብ ድፍረት፣ ናብ ቅድስና፣ ናብ ፍርሃት እግዚኣብሔር ኣቢሉ ዝመርሕ ትምህርቲ ግና ትማሊ እንታይ ተባሂልና ነርና? ሰይጣን ዋላ ጥቕሲ እንዳጠቐሰ ክመርሓካ ክእል እዩ። ነገር ግና ጥቕሲ ስለ ዝጠቐሰ ጥራሕ ዘይኮነስ፣ እቲ ጥቕሲ ዝጠቕሶ ዘሎ ወይ ድማ እቲ ትመሃሮ ዘለኻ ትምህርቲ ካብ ቃል ኣምላኽ ድዩ? ኦኬ፣ ካብ ቃል ኣምላኽ ግን ናብ ፍርሃት እግዚኣብሔር ገጹ ድዩ ዝመርሓካ? ናብ ቅድስና ገጹ ድዩ ዝመርሓካ? ወላስ ናብ ፍርሃት እግዚኣብሔር፣ ናብ ቅድስና ገጹ ዝመርሓካ ትምህርቲ እንተ ደኣ ኮይኑ፣ ንሱ ካብ ኣምላኽ እዩ። ድሕር ዳ ናብ ቅድስናን ናብ ፍርሃትን ዘይኮነስ፣ ናብ ድፍረትን ናብ ትዕቢትን ናብ ካልእ ነገር ገጹ ዝመርሓካ ትምህርቲ እንተ ደኣ ኮይኑ ግን፣ ወላ 10 ጥቕስታት ቃል ኣምላኽ ጀሚሩ ብቃል ኣምላኽ ይወድእ፣ ካብ ኣምላኽ ኣይኮነን። የሱስ ክርስቶስ፣ ሰይጣን ንየሱስ ሓቀይ ቃል ኣምላኽ ጠቒሱ ኣሎ። ሕጂ ውግእ ኮይኑ ቃል ኣምላኽ ብቃል ኣምላኽ፣ ሰይጣን ብቃል ኣምላኽ፣ የሱስ ብቃል ኣምላኽ። የሱስ ክርስቶስ ጎይታ እዩ። ናብ ድፍረት ገጹ፣ ናብ ትዕቢት ገጹ፣ ናብ ካልእ ኣንፈቱ ዘስሕት ዝምህር ትምህርቲ እንተ ደኣ ኮይኑ ካብ ኣምላኽ ኣይኮነን። ናብ ፍርሃት እግዚኣብሔርን ናብ ቅድስንኡን ኣቢሉ ዝመርሕ እንተ ደኣ ኮይኑ ግን እዚ ካብ ኣምላኽ እዩ። መጽሓፍ ቅዱስ እንታይ ይብለና? በታ ምጽኣት ጎይታ ብዘሎ መንፈስኩም፣ ብዘሎ ነፍስኹም፣ ብዘሎ ስጋኹም ብዘይ መንቅብ ክርከብ እንታይ ይግበር ኢሉ? ይተሓሎ። መጽሓፍ ቅዱስ ተጠንቀቑ እዩ ዝብለና እምበረይ፣ ከምቲ ብሉይ ኪዳን ተጠንቀቑ ዝብል ዝነበረ፣ ኣብ ዘለዋውያን ዝበዝሐ ጥቕሲ ወርድ ንረኽቦ እንታይ ይመስለኩም? ናይ ቅድስና ትምህርቲ ለዋውያን ጽቡቕ ክተንብቦ ከለኻ ብናይ ብሉይ ኪዳን መልክዕ ማለት እዩ። ተጠንቀቑ ዝብል መሊኡ ኢኻ ትረክብ። ልክዕ ሓድሽ ኪዳን ከኣ ተጠንቀቑ ዝብል መሊኡ እዩ ዘሎ። ሕጂ ብዙሓት ሰባት ነዚ ከንብብዎ ከለዉ እንታይ ኢሎም እዮም ዝትርጉምዎ? ከምዚ ናይዚ ምድሪ በረኸት እዩ ዝተርፈካ እምበረይ፣ ናይዚ ምድሪ፣ ካብዚ ምድሪ፣ ምድራዊ ዝኾነ በረኸት ገለ ተርፈካ ትጎድል ገለ ተዘይኮይኑ ግን መንግስቲ ኣምላኽ ደኣ እሞ ደይ ነጻ ህያብ እዩ፣ ናይ ኣምላኽ እዩ። ስለዚ ሲ ጸገም የለን፣ እሱ ሲ ነጻ ህያብ እዩ፣ ናይ ዘላለም ህይወት። ስለዚ ከም ድላይካ እንታይ ዝበሃል ልክዕ ነጻ ህያብ እዩ። ክብሪ ንኣምላኽ ይኹን። ሓደ እኮ ከይምካሕሲ ካብ ግብሪ ኣይኮነን፣ ብእምነት ብጸጋ ኢኹም ዝደሓንኩም ኢልና ቃል ኣምላኽ። ብእምነት ብጸጋ ኢና ድሒንና። ካባና ዝኾነ ነገር የለን። ኩሎም ሓጢኦም ክብሪ ኣምላኽ ስኢኖም ተባሂልና። ኩላትና ግን በቲ በጃ ምሕላፍ ብኸምኡ ብጸግኡ ግና ማለት ብጎይታ የሱስ ክርስቶስ ይጸድቁ ኢልና። ጽድቂ ብጎይታ የሱስ ክርስቶስ እዩ። ክብሪ ንኣምላኽ ይኹን። እንተኾነ ግና እንድሕር ዳ ብድሕሪኡ ኣተሓሕዛ ነቲ ተዋሂብካ ዘሎ ህይወት ዘየጸቢቕካሉ፣ ከመይ ጌርካ፣ ጳውሎስ ንጢሞቴዎስ ትማሊ ከም ዝረኣናዮ ከም ዘጠንቀቖ እንታይ ኢልዎ? ነቲ ተዋሂብካ ዘሎ ህይወት እንታይ ግበሮ? ሓዞ ኢልዎ። ሓዞ። ጴጥሮስ ከ እንታይ ኢልዎ? ከተንደልህጽ ኢኻ፣ እንድሕር ዳ ኣጽኒዕካ ዘይሒዝካዮ ክትገብር ኢኻ ኢሉ። ከተንደልህጽ ኢኻ ኢሉ። ኣጽኒዕካ ተዘይሒዝካዮ፣ ተዘየጽኒዕካዮ፣ ነቲ ጽዋዕኹምን ምሕራይኩምን ተዘየጽኒዕኩሞ ሲ ከተንደልህጹ ኢኹም ኢልና። ምንድልሃጽ ዝበሃል ኣሎ። ሸታሕታሕ ኢልካ ምኻድ ኣሎ። ትሃጽጽ። እንድሕር ዳ ኣጽኒዕካ ተዘይሒዝካዮ፣ ኣተሓሕዛ እንድሕር ዳ ደየጸቢቕካሉ ንህይወት። የሱስ ክርስቶስ ጎይታ እዩ። ስለዚ እንታይ ዝበሃል ጥራሕ ኣይኮነን፣ ከም ድላይካ ጎይታ ተቐቢልካ ኢኻ እሞ ክብሪ ንኣምላኽ ይኹን። እሱ እዩ። ድሕሪኡ ግን ኣምልኾ ከዓ ንርእስኻ ከተላምዳ መጽሓፍ ቅዱሳዊ ኣምልኾ ንርእስኻ እንታይ ግበራ እዩ ዝብል? ኣላምዳ። እንድሕር ዳ ደየላሚድካዮ ግን መጽሓፍ ቅዱስ ሮሜ ከም ዝነግረና እንታይ ኢሉ? ፍራህ ደኣ እምበር ኣይትተዓበ። እንታይ ክትገብር ኢኻ? ክትቁረጽ ኢኻ ንስኻ እውን ኢሉ። ንሳቶም ተቖሪጾም። ስለዚ ንስኻ ካብቲ ለውሃት እግዚኣብሔር ተጸናዕካ ግርም፣ ተዘይጸኒዕካ ግና ፍራህ ደኣ እምበር ኣይትተዓበ፣ ንስኻ እውን ክትቁረጽ ኢኻ ኢሉ እዩ የጠንቅቐና። ተጠንቀቑ ኢሉ እዩ ደጠንቅቐና እምበር ከም ድላይኩም ጸገም የለን ዓዲ ሰላም እዩ ኣይኮነን ዝብለና መጽሓፍ ቅዱስ። መጽሓፍ ቅዱስ ድሕሪ ጎይታ የሱስ ክርስቶስ ዓዲ ሰላም እዩ፣ ነገር ግና ህይወት ከዓኒ ኣጽኒዕካ ሓዞ። ክብሪ ንኣምላኽ ይኹን። እዚ ከምዚ ምፍርራህ ገለ ኣይትረኣይዎ፣ ምፍርራህ ኣይኮነን፣ ሓቂ እዩ። ክብሪ ንኣምላኽ ይኹን። ኣይትፍራህ፣ ሓቂ እዩ በሎ ነቲ ጎንኹም ዘሎ። ጸገም የለን። ከምዚ ምፍርራህ ኣይኮነን። ቁረጽ ኢኻ ገለ ክበሃል ከሎ ሰብ መቸም ገለ፣ ሕጂ ከምኡ ብዙሕ ግዜ ሰብ ስለ ዝጸልኦ እንታይ ዝብለካ? ናብ ሕጊ እምበር መሊሶምና። ናብ ሕጊ በቃ ግበር ኣይትግበር ኮይኑ ገለ መለ ገለሲ፣ ሕጊ ኣይኮነን። እንድሕር ዳ ናይ ቅድስና ትምህርቲ ሕጊ ንብሎ ኮይንናሲ ብምንታይ ዳ ኣለና እሞ ንኣምላኽ ኣኽቢርናዮ ክንሓልፍ? መጽሓፍ ቅዱስ ኣካይዳኹም ኣብ ቅድሚ ኣህዛብሲ ኣጸብቑ ኢሉና። ኣጸብቑ ኢሉና። ድሕር ዳ ደየ ጸቢቕካ ግና ኣሎ። ማቴዎስ ክዛረብ ከሎ የሱስ ክርስቶስ እንታይ ኢሉ? ሓደ ካብ ማእከልኩምሲ እንድሕር ዳ ንሓዉ በዲልዎ ኣብ በይኑ ከይዱ እንታይ ይግበሮ ኢሉ? ይምዓዶ። ተሰምዖ ግርም፣ ተዘይሰምዖ ኸ ካልኣይ ሳልሳይ ገይሩ ኸኣኒ ይምዓዶ ኢሉ መሊሱ። እድገሞ፣ የስምዓዮ። እንድሕር ዳ ምስማዕ ኣቢኸኒ ናብ ማሕበር ድማ ኣምጽዎ ኢሉ ሳልሳይ። ሕጂ ብዙሕ ኦፖርቹኒቲ እዩ ዝህቦ። ናብ ማሕበር ውሰዱ። ድሓር ናብ ማሕበር ምስ ወሰድዎ ድማ ኣብ ማሕበር ከኣኒ ይምዓድዎ ኸ። እታ ማሕበር ከኣ ድሕሪ እንድሕር ዳ ምስማዕ ኣቢኸኒ፣ ከም ኣረሜን ይቑጸሮ። እንታይ ማለት ይመስለኩም እዚ? ሕጂ እዚ ሰብ እዚ ኣብ መንግስቲ ኣምላኽ የለን። ኣብ መንግስቲ ኣምላኽ ስለ ዘየለ መጸባጽብቲ ኣብ ማሕበር እንተሃለወ ትርጉም የብሉን። መጸባጽብቲ ክንዲ ዝቁጽሪ ኣለና ቸርችና መበሊ ኣብ ማሕበር ተሃለወ ትርጉም የብሉን። ኣብ ሰማይ ዘየለ ኣብ ምድሪ ከምዚ መቑጸሪ ሓደ ክልተ ሰለስተ መባዝሕቲ እንተሃለወ ትርጉም የብሉን። ስለዚ እዚ ሰብ እዚ ከም ኣረሜን ቁጸርዎ ኢሉ። ኣምላኽ ከም ኣረሜን ስለ ዝቆጸሮ እዩ ንስኻትኩም ድማ ከምኡ ቁጸርዎ ዝብል ዘሎ። ከምቲ ኣምላኽ ዝርእዮ ከምኡ ረእይዎ እዩ ዝብል ዘሎ ብኻልእ ኣዘራርባ። የሱስ ክርስቶስ ጎይታ እዩ። ወዲ ማሕበሮም ዝነበረ እዩ። ወዲ ማሕበሮም፣ መተኣትውቶም መዋጽእቶም ዝነበረ እዩ። ማሕበር ዝፈልጥ ሰብኣይ እዩ። ናብ ማሕበር እዩ ምጻእ ተባሂሉ ክመዓድ። ማሕበር ምዒዳቶ እዩ ምስማዕ ዓቢ። ጎይታ ተቐበል ኣይኮነን ተባሂሉ። ጎይታ ተቐቢሉ ወዲ ማሕበሮም ዝነበረ እዩ። ነገር ግና ከም ኣረሜን ንቆጸር ተባሂሉ። የሱስ ክርስቶስ ጎይታ እዩ። ስለዚ ከም ኣረሜን ምቑጻር ወይ ድማኒ ካልእ እውን ኣሎ ማለት እዩ። ስለዚ ርእሴና ክንጥንቀቕ፣ ርእሴና ክንሕሉ ደጊሙ ደጋጊሙ መጽሓፍ ቅዱስ የጠንቅቐና። ስለዚ ኣብዚ ማቴዎስ ዮሃንስ 15 ዝዛረቦ ዘሎ ሓሳብ እንታይ እዩ ዝዛረብ ዘሎ? እንድሕር ዳ ፍረ ዘይብልካስ ኢሉ፣ እንድሕር ዳ ኣብቲ ናይ ሓቂ ጉንዲ ወይኒ ኣነ እየ፣ ተኻሊ ድማ ኣቦይ፣ ንስኻትኩም እንታይ ኢኹም? ጨንፈር ኢኹም። ግርም፣ ክብሪ ንኣምላኽ ይኹን። ጨንፈር ኢኹም ንስኻትኩም። ሕጂ ብዛዕባ ኣብ ደገ ዘለዉ ሰባት ኣይኮነን ዝዛረብ ዘሎ። ብዛዕባ እዞም ኣብ ውሽጢ ዘለና ብዛዕባና እዩ ዝዛረብ ዘሎ። ንስኻትኩም እዩ ዝብል ዘሎ። ንስኻትኩም። ሕጂ ንሕና ማለት ንሃዋርያት ኣመንቲ ኣብ ጎይታ ዘለዉ ምስኡ ዘለዉ ንሰባት እዩ ከምዚ ከማይን ከማኻትኩም ዝዛረብ ዘሎ። ኣብቲ ጉንዲ እንተጸናዕኩም ከምኡ እውን ፍረ እንተፈረኹም ጽቡቕ ኣቦይ በዚ ኸብር ኢሉ። እንድሕር ደኣ ኣብዚ ጉንዲ ተዘይጸኒዕኩም ፍረ እንተዘይፈሪኹም ግና እንታይ ክትገብሩ ኢኹም ኢሉ ኸዚ? ክትቁረጹ ኢኹም ኢሉ። ክትወድቕ ኢኻ፣ ክትነቅጽ ኢኻ፣ ድሕሪ ኸኒ ኣኪቦም ናብ ሓዊ ክድርብዩኻ እዮም ኢሉ። ሲኦል ማለት እዩ ብኻልእ ኣዘራርባ። ሓዊ ሲኦል፣ ናብ ሲኦል ናብ ሓዊ ክትድርበ ኢኻ ኢሉ። ኣብቲ ጉንዲ ነይሩ ዶ ኣይነበረን እዚ ጨንፈር? ነይሩ። ስለ ዘይነበረ ኣይኮነን። ስለ ዘይተጸውዐ፣ ስለ ዘይተሓረየ፣ ገለ ከምኡታት ዝበሃል ኣርእስቲ ኣይኮነን። እዚ ከምኡ ኣይኮነን። የሱስ ክርስቶስ ጎይታ እዩ። ነቶም ተጸውዑ፣ ነቶም ተሓረዩ፣ ነቶም ኣብቲ ጉንዲ ዝነበሩ ጨንፈር፣ ነቶም ኣመንቲ ንዓኣቶም እዩ ዝዛረብ ዘሎ። ምኽንያት መቑረጺኦም፣ ምኽንያቶም ክዛረብ ከሎ ግና ስለ ዘይፈረዩ፣ ፍረ ስለ ዝተሳእኖም። ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ርእስኻ ምግታእ፣ እዝን ከምዝን ዝኣመሰለ ስለ ዘይብሎም፣ ስለ ዝተሳእኖም ተቖሪጾም። የሱስ ክርስቶስ ጎይታ እዩ። ፍረ ክብል ከሎሲ ካልእ ኣይኮነን። እዚ እዩ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ ትሕት ምባል፣ ምግዝዛእ። እዚታት እዩ ፍረ መጽሓፍ ቅዱሳዊ ዝኾነ ኣፍ ደገ። እዚታት ክንገብር ከለና እዚ እቲ ፍረ። እንድሕር ዳ እዚ ፍረ እዚ ተሳኢንካ፣ እንድሕር ዳ እዚ ፍረ እዚ ዘይብልካ፣ ኣብቲ ጉንዲ እንተዘይጸኒዕካ ግና እንታይ ክትገብር ኢኻ ኢሉ? ክትቁረጽ ኢኻ ኢሉ። ከማ ብትኽል ኣብኣ ከላ፣ ትኽ ኢላ እያ ከማ እያ ትብል ዘላ እታ መጽሓፍ ቅዱስ። ናትኩም ከምኡ ድያ ትብል ዘላ? ናተይ ከምኡ እያ ትብል ዘላ። የሱስ ጎይታ። ክትቁረጽ ኢኻ ኢሉ። ስለዚ ክንፈርህ ይግባኣና፣ ክንጥንቀቕ ድማ ይግባኣና። መጽሓፍ ቅዱስ ተጠንቀቑ ስለ ዝብለና። ናብ ካልኣይቲ ጥቕሲ ክሓልፍ፣ ቀዳማይ ቆሮንቶስ ምዕራፍ 10 ጥቕሲ 6። ዘመኑ እዚ ኣስሒዎ ሰብ ከምዚ ክሰምዖ ዝደሊ ጥራሕ እዩ ክሰምዖ ዝደሊ። ቃል ኣምላኽ እየ ዝሰምዕ በሎ ነቲ ጎንኹም ዘሎ። ክሰምዖ ዝደሊ ኮንኩ ዝሰምዕ፣ ቃል ኣምላኽ እየ ዝሰምዕ በልዎ። ክሰምዖ ዝደሊ ጠጥዑሙ ጥራሕ ኣይኮነን፣ ቃል ኣምላኽ ጥዑም ይኹን ኣይኹን፣ በቃ ወላ ቀጨውጨው በልካ ወላ ከም ገለ ኾነ፣ ስቕ ኢልካ ኢኻ እንታይ ትገብሮ? ትውሕጦ። ምኽንያቱ ነቲ ንነፍስኹም ከድሕና ዝከኣሎ ትኹል ቃል ብግርህነት እንታይ ግበርዎ ኢሉ? ምድሓን ኣለዎ እሱ። ክብሪ ንኣምላኽ ይኹን። ካብ 6 ጀሚረ ከንብባ ግዜ ከይትወስደለይ ብቐዳዮም ስለ ዘንበብናዮ ጥቕሲ 12 ጥራሕ ከንብባ እየ። እቲ ሓሳብ ንዓ ስለ ዘለኹ እቲ ላዕሊ ዘሎ ንዓ ዝገልጽ ሓሳብ ስለ ዝኾነ ኣብነት ተጠንቀቑ እንዳበለ ስለ ዘጠንቀቐና። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኢልና። እቲ ደው ኢሉ ዘሎ ዝመስሎ፣ እቲ ደው ኢሉ ዘሎ ዝመስሎ ሲ ከይወድቕ እንታይ ይግበር ኢሉ? ይጠንቀቕ። ከይወድቕ ይጠንቀቕ። ምውዳቕ ዝበሃል ኣሎ። ሕጂ እዚ ዓይነት ምውዳቕ እዚ ከምዚ ካልእ ገለ ከይመስለና። ኣብቲ ናይ ግሪክ እንታይ ዝብሎ መስለኩም? ኣብዚ ጽሒፈ ኣለኹ። እቲ ከይወድቕ ይጠንቀቕ ዝብሎ ኣብቲ ናይ ግሪክ ኣደክሞስ ይብል። ኣደክሞስ፣ ኣደክሞስ፣ እቲ ከይወድቕ ይጠንቀቕ። I mean, sorry። ስለዚ እቲ ደው ኢሉ ዘሎ ዝመስሎ ሲ ከይወድቕ ይጠንቀቕ ዝብሎ ዘሎ፣ ከይወድቕ ዝብሎ ዘሎ ውድቀት ካልእ ዓይነት ውድቀት ኣይኮነን። እዚ ዓይነት ውድቀት እዚ፣ እዚ ኣደክሞስ ዝብሎ ዘሎ ሪጀክት፣ ሊትራሊ ከሎ ሪጀክት ወይ ድማ ካስት ኣወይ ዝብሎ ወይ ድማ ምንጻግ ዝብሎ ሓሳብ ማለት እዩ። ከይንጸግ፣ ከይንጸግ ምእንቲ ጎይታ ሲ ኣይፈልጠካን እየ ከይብለካ፣ ኣይፈልጠካን እየ ከይብለካ፣ ወይ ድማ ማዕጾ ብድሕሪኻ ከይዓጾ፣ ንስኻ ኣብ ደገ ከለኻ ዘስምዕ ሓሳብ እዩ እዚ ሓሳብ እዚ። ውድቀት ክብል ከሎ ሲ ካልእ ዓይነት ውድቀት ኣይኮነን ዝዛረብ ዘሎ። ሪጀክት ከይትኸውን፣ ከይትንጸግ ምእንቲ፣ ካብ ህይወት ሲ ከይትንጸግ ምእንቲ፣ ከይትጓሓፍ ምእንቲ፣ ንደገ ከይትድርበ ምእንቲ፣ ናብ ምሕርቃም ኣስናንን ናብቲ ሓሰኾም ዘይጠፍእ ከይትድርበ ምእንቲ እዩ ዝብል ዘሎ። ናብኡ ገጽካ ከይትድርበ ሲ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። እንታይ ዝመስሎ? ደው ኢሉ ዘሎ ዝመስሎ። ሕጂ ደው ኢሉ ዝመስሎ ሓደ ሓደ ግዜስ ከምኡ ኣሎ ማለት እዩ። ደው ኢለ ኣለኹ እንዳበልካስ ወዲቕካ ክትርከብ ይከኣል እዩ ማለት እዩ። ደው ኢለ ኣለኹ እንዳበልካ፣ ደው ኢልካ ዘለኻ መስለካ፣ ግን ደው ኢልካ ኣይኮንካን ዘለኻ። ወዲቕካ ኢኻ ዘለኻ፣ ቦኽቢኽካ ኢኻ ዘለኻ ብውሽጢ። ነገር ግን ደው ኢልካ ዘለኻ መስለካ፣ ሓይጣት ኣቦኽቢኹካ ከሎ፣ ብዙሕ ነገር እንታይ ኣለዎ እዚ ገለ ዝኣመሰለ ብዙሕ ነገራት፣ ኣምላኻዊ ዘይኮነ ነገራት ብውሽጢ ውሽጢ ኣቦኽቢኹካ ከሎ ሲ ደው ኢልካ ዘለኻ ኮይኑ ይስምዓካ። ደው ኢልካ ዘለኻ ኮይኑ ይስምዓካ። ምኽንያቱ ቸርች ስለ ትመጽእ ወይ ስለ ትሰብኽ ወይ ድማ ስለ ትዝምር ሲ ወይ ድማ ወንጌል ስለ ትነግር ንኻልኦት ወይ ድማ ጥቕሲ ምጽእ ምጽእ ስለ ዝብለካ፣ ጥቕሲ ስለ ዘይጠፍኣካ ገለ ሲ ደው ኢልካ ዘለኻ መስለካ። ጳውሎስ እንታይ ኢሉ ትማሊ ከም ዝረኣናዮ ሲ ዓዲ ዓዲ እንዳሰበኸ ክንደይ እንታይ ዝበሃል እንዳገበረስ፣ እዚ ኩሉ እንታይ ዝበሃል እንዳገበረ፣ ንኹሉ ረቢሐ ሲ ንርእሰይ ድርቡይ ኮይነ ምእንቲ ከይርከብ ንስጋይ የሰቅቖን የግዝኦን ኣለኹ ኢሉ። ንስጋይ ሲ የግዝኦ ኣለኹ፣ ኣግዝኦ ኣለኹ ኢሉ። ሕጂ ንብኹሉ ጠቒምካስ ንርእስኻ ድርቡይ ኮንካ ክትርከብ ይከኣል እዩ ማለት እዩ። ሪጀክት፣ በቃ ንስኻ ሲ ቅቡል ኣይኮንካን ተባሂልካ ክትጓሓፍ ይከኣል እዩ ማለት እዩ። የሱስ ክርስቶስ ጎይታ እዩ። ስለዚ ካብዚ ነገር እዚ ግና እንታይ ኢና ክንገብር ዘለና እንተ ኢልኩምኒ፣ ንቓል ኣምላኽ ኣጽኒዕካ ምሓዝ፣ ቅድስናን ፍርሃት እግዚኣብሔርን እንዳመላእካ ክትከይድ ከለኻ እዩ ህይወት ዘለዎ ህይወት። ክብሪ ንኣምላኽ ይኹን። ቅድስናን ፍርሃት እግዚኣብሔርን እንዳጠፋእካ ኣብ ህይወት እንተ ደኣ ከይዱ ግና ሓደጋ ኣለዎ። ቅድስና ክበሃል ከሎ ብዙሕ ግዜ ሰብ እንታይ ዝመስሎ መስለኩም? ከምዚ ቅድስና ክንበሃል ከለና ከምዚ በቃ ቀስ ኢልካ ምዝራብ ወይ ድማ ቀስ ኢልካ ምኻድ፣ ህውኽ ህውኽ ዘይምባል፣ ገለ ኣብ ኣሰጓጉማስ ቀስ ምባል፣ ገለ ከምኡታት እዩ ዝመስለና ሓደ ሓደ ግዜ። ከምኡ ኣይኮነን ቅድስና። የሱስ ክርስቶስ ጎይታ እዩ። ከማን ቅድስና እንድሕር ደኣ መሊእካሲ ዓው ኢልካ ኢኻ ትዝምር። ክብሪ ንኣምላኽ ይኹን። ዓው ኢልካ ትዝምር እምበር ክብሪ ንኣምላኽ ይኹን። ተፈቲሕካ ስለ ዘለኻ ኩሉ ዓው ይኾነልካ። ክብሪ ንኣምላኽ ይኹን። ስለዚ ከምዚ ዋጭ ዋጭ ገለ እንድሕር ደኣ ኮይኑ ገለ ሲ እንታይ ዝበሃል ከምቲ ካልእ ገለ ገለ ደይኮነስ ክብሪ ኣምላኽ ክወርድ ከሎ እዩ። ክብሪ ኣምላኽ ድማ ስቕ ኢሉ ኣይኮነን ዝመላለስ። ስም እግዚኣብሔር ይባረኽ። ኣብቲ ቦታ ልቡ ዘዳለወሉ ሰብ እዩ ዝመላለስ። ክብሪ ንኣምላኽ ይኹን። ስለዚ ደው ኢሉ ዘሎ ዝመስሎ ከይወድቕ ክብል ከሎ ቦኽቢኹ ዘሎ ነገር ግን ደው ኢሉ ዘሎ ዝመስሎ፣ ኣነስ ኣለኹ ዝብል ግን ዘየለ ክንሱ ከም ዘሎ ኮይኑ ዝስምዖ፣ ከም ዘሎ ኮይኑ ዝመስሎ፣ ንርእሲኡ ከም ዘሎ ኮይኑ ዝቖጽር ከይወድቕ ወይ ድማ ወዲቑ ከይህሉ ወይ ድማ ኣብ ሰንኮፍ ከይህሉ፣ ኣብ ገምገም ከይህሉ ሲ ይጠንቀቕ ኢልና። ይጠንቀቕ፣ ተጠንቀቑ እዩ ዝብለና መጽሓፍ ቅዱስ። ተጠንቀቑ፣ ተጠንቀቑ እዩ ዝብለና መጽሓፍ ቅዱስ። ክንጥንቀቕ ከም ዘለና እዩ መጽሓፍ ቅዱስ ደጊሙ ደጋጊሙ ዝምዕደና። ሱቕ ኢልና እግርና ከም ዝመራሓና ክንከይድ፣ ኣፍና ዝሃበና ክንዛረብ፣ ቅድሜና ዝጸናሓና እንዳረኣና ክንከይድ፣ ድመጸ ዝተሰምዐ እንዳሰማዕና ክንከይድ ደይኮነ መጽሓፍ ቅዱስ ዝምዕደና። መጽሓፍ ቅዱስ ዝምዕደና ክንጥንቀቕ እዩ ዝምዕደና። ኣካይዳና ክነጸብቕ እዩ ዝምዕደና። የሱስ ክርስቶስ ጎይታ እዩ። ድሓር ክንሪኦ ኢና፣ ነዚ ዝመስል ሓሳብ ኣለና ኣብ ታሕቲ። ዮሃንስ ምዕራፍ 10፣ ዮሃንስ ምዕራፍ 10 ጥቕሲ 28ን 29 ኣለና። ብዙሕ ግዜ ገለ ሰባት ምድምሳስ ዝበሃል የለን፣ ከም ድላይካ እዩ፣ ጸገም የለን ድብሉ ሰባት ዝጥቀምሉ መበገሲ እዩ። ግን እቲ ሓሳቡ እንታይ ምዃኑ ክንሪኦ ኢና ብሓንሳብ ኮይንና። ዮሃንስ ምዕራፍ 10 ጥቕሲ 28። 10:28 እንታይ ይብል እቲ ሓሳብ? ኣነ ኸኣ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የለን እንዳበለ ይዛረብ። ሕጂ ብዛዕባ እተን ኣባጊዕ እዩ ዝዛረብ ዘሎ። ካብ ጥቕሲ ልዕል ኢልና እንድሕር ኣንቢብና ጸቢቕና ኔው ከይድና፣ ኣክቹዋሊ ደሓን 27 ከንብቦ እየ። እተን ኣባጊዐይ ግና ድምጸይ ይሰምዓ፣ ኣነ ኸኣ ኤለልየን፣ ንሳተን እውን ይሰምዓኒ፣ ይስዕባኒ። ኣነ ኸኣ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ ዝምንዝዐን የለን ኢሉ። ሕጂ ንዘለኣለም ኣይጠፍኣን እየን፣ ካብ ኢደይ ድማ ዝምንዝዐን የለን ኢሉ። 29 ቀጺለ ከንብባ። እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ፣ ካብ ኢድ ኣቦይ ሓደ እኮ ዝምንዝዐን የለን፣ ኣነን ኣቦን ሓደ ኢና ኢሉ። ሕጂ ካብ ኢደይ ዝምንዝዐን የለን ኢሉ። ጥቕሲ 29 ከኣኒ ካብ ኢድ ኣቦይ እውን ዝምንዝዐን የለን ኢሉ። ምኽንያቱ ኣነን ኣቦን ሓደ ስለ ዝኾንና፣ ኢደይ ማለት ኢድ ኣቦ ማለት እዩ፣ ኢድ ኣቦ ማለት ኢደይ ማለት እዩ። ስለዚ ካብ ኢደይ ዝምንዝዐን የለን እንድሕር ኢለ፣ ካብ ኢድ ኣቦይ ዝምንዝዐን የለን ማለት እዩ። ካብ ኢድ ኣቦይ ዝምንዝዐን የለን እንድሕር ኢለ፣ ካብ ኢደይ ዝምንዝዐን የለን ማለት እዩ። ስለዚ ኣነን ኣቦን እንታይ ኢና ኢሉ? ሓደ ኢና። ስም እግዚኣብሔር ይባረኽ። ስለዚ ኣብ ሰዓት እዚ እንታይ ይዛረብ ዘሎ? ብዙሕ ግዜ ነዚ ጥቕሲ የምጽዎ። ገለ መጽሓፍ እውን ኣንቢበ ነይረ። እንታይ፣ ካብ ኢድ ኣቦይ ዝምንዝዐን የለን። ካብ ኢድ ኣቦይ እንታይ ዝገብረን የለን? ዝምንዝዐን የለን። ንዘላለምሲ በቃ ብህይወት እየን ዝነብራ ኢሉ። ካብ ናይ ዘላለም ህይወት ዘዝብለን የለን ኢሉ። ክብሪ ንኣምላኽ ይኹን። ኣሜን። ካብ ኢድ ኣቦ ዝምንዝዓና ወላ ሓደ ሓይሊ የለን። ካብ ኣቦ ዝዓቢ ወላ ሓደ ስለ ዘየለ። ኣቦይ ካብ ኩሉ እንታይ ይገብር ኢሉ? ይዓቢ። ካብ ኩሉ ስለ ዝዓቢ፣ እቲ ካብ ኩሉ ዝዓቢ ዓብይ ዝኾነ ጎይታ ስለ ዝሓዘና፣ ካብ ኢድ ኣቦ ዝምንዝዓና የለን። ካብ ኢድ ኣቦ ዘትርፈና ንድሕሪት የለን። ዝኾነ ይኹን ሓይሊ ንዕኡ ክጋጠሞ ዝኽእል ሓይሊ የለን። የሱስ ክርስቶስ ጎይታ እዩ። ምኽንያቱ ኣቦ ዓብይ ወይ ድማ ብርቱዕ ሓለፋ ኩሉ ስለ ዝኾነ፣ ካብኡ ዝምንዝዓና፣ ካብኡ ዘዝብለና፣ ካብኡ ዝወስደና የለን። ነገር ግን መጽሓፍ ቅዱስ እንታይ ኢሉ የጠንቅቐና? መጽሓፍ ቅዱስ ግን ሓደ ነገር ኢሉ የጠንቅቐና። እንታይ ኢሉ የጠንቅቐና? ኣብ ገላትያ፣ ሓራ ምእንቲ ክንከውንሲ ክርስቶስ ሓራ ኣውጺእና ኢሉ። ሓራ ምእንቲ ክንከውን ክርስቶስ እንታይ ገይርና እዩ? ሓራ ኣውጺእና፣ ውጹኣት ሓራ ኢና። We are free። ስም እግዚኣብሔር ይባረኽ። ነገር ግን ኢሉና፣ ደጊም በርዑት ባርነት ኣይትቆረኑ። በርዑት ባርነት ኣይትቆረኑ። ንስኻ ባዕልኻ ክትቁረን ትኽእል ኢኻ፣ ዘይክትቁረን ትኽእል ኢኻ። ካብ ኢድ ኣቦ ግን ኣበርቲዑ ክምንዝዓካ ዝኽእል የለን ሓይሊ። ተረዲእኩም ዶ ብሩኻት? ካብ ኢድ ኣቦ ዝምንዝዓካ ሓይሊ የለን። እስኻ ፈቲኻ ርእስኻ ግን ከተግዝእ ትኽእል ኢኻ። ንሓጢኣት፣ ንሞት፣ ንጥፍኣት፣ ንኻልእ ማልእን ከተግዝእ ትኽእል ኢኻ። ሓራ ምእንቲ ክንከውን ክርስቶስ ሓራ ኣውጺእና እዩ። ውጹኣት ሓራ ኢና። We are free። ስም እግዚኣብሔር ይባረኽ። ደጊም ግን ኢልና መጠንቀቕታ፣ መጠንቀቕታ ኢልና። ኣረ ርእሲኹም ግን በርዑት ባርነት ኣይትቆረኑ ኢልና። ባዕልኻትኩም ግን ኣይትቆረኑ። እስኻ ባዕልኻ ግን ፈቲኻ ክትቁረን ትኽእል ኢኻ። ብርድኢት ይኹን ብዘይ ርድኢት። ነገር ግን ተመሊስካ ክትቁረን ትኽእል ኢኻ። ንስኻ ባዕልኻ ርእስኻ ከተግዝእ ትኽእል ኢኻ። ንሓጢኣት፣ ንሞት፣ ንጥፍኣት፣ ንጸልማት፣ ንሰይጣን ከተግዝእ ትኽእል ኢኻ ባዕልኻ። ስለዚ ሓራ እየ እንዳበልካ ጥራሕ ዘይኮንካ ክትመላለስ፣ ነጻ እየ እንዳበልካ ጥራሕ ከም ተፈትሐት ብተይ እንዳበልካ፣ ኣሜን፣ ተፈቲሕና ኢና ከም ተፈትሐት ብተይ፣ ከምኡ እንዳዘለልካ ጥራሕ ዘይኮንካ ክትከይድ፣ ክትጥንቀቕ ከኣ መጽሓፍ ቅዱስ ይምዕደና እዩ። ክንጥንቀቕ ከኣ መጽሓፍ ቅዱስ ይመኽረና እዩ። የሱስ ክርስቶስ ጎይታ እዩ። ደጊም በርዑት ባርነት ኣይትቆረኑ ኢልና። ኣይትቆረኑ። ባዕልኻ ክትቁረን ትኽእል ኢኻ። ባዕልኻ ክትምለስ ትኽእል ኢኻ። ባዕልኻሲ ብርድኢት ይኹን ብዘይርድኢት፣ ኣብ ዓለም እንድየ ዘለኹ፣ ስጋ እንድየ ለቢሰ ዘለኹ፣ እንታይ እሞ ክግበር፣ ልምዲ እንድዩ ኮይኑ፣ ባህርየይ እዩ በቃ፣ ገለ እንዳተባህለ ክትምለስ ትኽእል ኢኻ ባዕልኻ፣ ክተንከራሩ ትኽእል ኢኻ ባዕልኻ። ተዘይኮነ ግን ሓራ ምእንቲ ክንከውን ክርስቶስ እንታይ ገይርና እዩ? ሓራ ኣውፂእና እዩ። እቲ ሓርነት ኣብ ህይወትካ እንዳተለማመድካዮ ብቅድስና፣ እንዳተለማመድካዮ ብፍርሃት እግዚኣብሔር ንላዕሊ ገጽካ ክትወፅእ ግን መፅሓፍ ቅዱስ ይምዕድ። የሱስ ክርስቶስ ጎይታ እዩ። ተዘይኮይኑ ግና ባዕልኻ ካብ ኢድ ኣቦ ተመንዚዕካ ክትከይድ ትኽእል ኢኻ፣ ከተንቆልቁል ትኽእል ኢኻ። ተኾነ ግና ብዛዕባ እንታይ እዩ ዝዛረብ ዘሎ እዚ ጥቕሲ እንተልኩምኒ፣ ብዛዕባ ሓይሊ እዩ ዝዛረብ ዘሎ፣ ብዛዕባ ዕቤት እዩ ዝዛረብ ዘሎ። ኣቦ ካብ ኩሉ ይዓቢ ስለ ዝኾነ፣ ካብ ኩሉ ይሕይል ስለ ዝኾነ፣ እቲ ካብ ኩሉ ዝሓየለ ስለ ዝሓዘና፣ እቲ ካብ ኩሉ ዝዓበየ ስለ ዝሓዘና፣ ካብኡ ዝዓቢ ስለ ዘየለ፣ ካብኡ ዝብርትዕን ዝሕይልን ስለ ዘየለ፣ ካብኡ ዝምንዝዓና፣ ካብኡ ዘትርፈና፣ ካብኡ ዘጉድለና ወላ ሓደ የለን። ክብሪ ንኣምላኽ ይኹን። እንተኾነ ግና ንስኻ ባዕልኻ ግና ናይ ፍቓድ ኣቦይ እዚ ኩሉ መስቀል ውዒሉስ፣ ነገር ግን እንታይ ኢሉ? ተተቐበልኩምኒ ኢልና። ተተቐበልኩምኒ ብምሉእ ልብኹም ሲ የሱስ ጎይታ ምዃኑ እንተመስኪርካ፣ እንተመስኪርካ ንዓኻ ተርፍ ኢልና። ብኻምቹ ጎቲቱስ ዘምፅኦስ ወላ ሓደ የለን ጎይታ። ብኻምቹ ጎቲቱ ወይ ብክሳዱ ሓኒቑ ዘምፅኦስ ወላ ሓደ የለን። የሱስ ክርስቶስ ጎይታ እዩ። ሞትን ህይወትን በረኸትን መርገምን ኣብ ቅድሜኻ ኣንቢረ ኣለኹ ኢሉ። ፅቡቓት መዓልታት ርኢኻ ምእንቲ ክትሓልፍ ፅቡቕ ክኾነልካስ፣ እታ ህይወት ሲ ምንዋሕ መዓልታት እያ ፅብቕቲ እያ እሞ እታ ህይወት ሕረ ኢሉስ። ኣምላኽና ናይ ፍቓድ ኣምላኽ እዩ። ክብሪ ንኣምላኽ ይኹን። ናይ ፍቓድ ኣምላኽ ኣብ ቅድሜኻ ኣንቢሩ ኣብ ደገ ቤት ደው ኢለ ማዕፆ ኳሕኳሕ ኣብል ኣለኹ፣ ሓደ እኮ ድምፀይ ሰሚዑ እንተኸፈተለይ ይብለካ። ኣምላኽ ናይ ፍቓድ ኣምላኽ እዩ። ብሓይሊ ጎቲቱ ኣይኮነን ናብ ፅድቂ ዘእትወካ፣ ናብ ናይ ዘለኣለም ህይወት፣ ናብ ናይ ሓርነት ዘእትወካ። ፈቲኻ ባዕልኻ ልብኻ ክትህቦ እዩ ዝደሊ እግዚኣብሔር። ክብሪ ንኣምላኽ ይኹን። ስለ ዝኾነ ድማ ስለዚ ካብኡ ዝብርትዕ ስለ ዘየለ ግና እንተ ደኣ እሱ ሒዝካ ዝምንዝዓካ የለን። ፈቲኻ ባዕልኻ ወይ ብርድኢት ይኹን ብዘይርድኢት ግና ካብኡ እንዳወፃኻ፣ እንዳወደቕካ፣ እንዳወደቕካ፣ እንዳወደቕካ ግን ክትከይድ ይከኣል እዩ። ስለዚ ተጠንቀቑ እዩ ዝብለና መፅሓፍ ቅዱስ። ተጠንቀቑ፣ ርእስኹም ሓልዉ እዩ ዝብለና መፅሓፍ ቅዱስ። የሱስ ክርስቶስ ጎይታ እዩ። ስለዚ ክንጥንቀቕ ይግባኣና፣ የድልየና፣ ርእስና ክንሕሉ የድልየና። የሱስ ክርስቶስ ጎይታ እዩ። ስለዚ እዚአን እየን መስለኒ። ናብ ካልእ ኣርእስቲ ክሓልፍ። እንታይ ክንርኢ ኢና መስለኩም? ነዘን ክንብለን ዝቐነና ጥርንፍ ዝበለ ሓሳብ ፖይንት ገይረ ክርእየን ምእንቲ እንታይ ዝብል ሓሳብ ክንርኢ ኢና ወይ ድማ ኣርእስቲ፣ ህይወት ዘለኣለም ሲ፣ ህይወት ዘለኣለም ከትርፈና ዝኽእል እንታይ እዩ? ካብ ህይወት ዘለኣለም ከትርፈና ዝኽእል ወይ ድማ ካብ መፅሓፍ ህይወት ክድምስሰና ዝኽእል ሲ ነጥብታት እንታይ እዩ ዝብል ሓሳብ ክንርኢ ኢና። እስኪ ብነጥቢ ሓደ ኣርባዕተ ዝኾና ነጥቢ ክንርኢ ኢና። እንታይ ክፈለየና ዝኽእል? ቀዳማይ ካብ ጎይታ ምፍላይ። ቀዳማይ እንታይ እዩ? ንጎይታ እንድሕር ደኣ ክሒድካዮ፣ ንጎይታ እንድሕር ደኣ ክሒድካዮ ካብ ህይወት ዘለኣለም እንታይ ትግበር? ትድምሰስ ወይ ድማ ትፈሓቕ ማለት እዩ። እዚ ክብል ከለኹ ግና ቅድሚኡ ሓደ ክልተ ጥቕሲ ክንርኢ፣ ቅድሚኡ ግና ሓደ ክንርድኦ ዘለና ነገር እንታይ ኣሎ መስለኩም ብሩኻት? እዚ ክብል ከለኹ ልክዕ ሰብ ሓይጣት ግብር ከብል ከሎ፣ ብድል ከብል ከሎ ሲ ኣቦኻ ድምስስ ሰብሎ ገለ ማለት ኣይኮንኩን ድብል ዘለኹ። ልክዕ ሓይጣት ዝገበርካሉ ሰዓት ሽዑ ትድምሰስ፣ ትንስሕ ከተብል ከለኻ ፅሕፍ፣ ሽዑ ኸዓ እንታይ ዝበሃል ከምዚ ገለ ማለት ኣይኮነን። የሱስ ክርስቶስ ጎይታ እዩ። ሮሜ እስኪ ንመረዳእታ ክኾነና ቅድሚ እዚ ኣርእስቲ እዚ ዝበልኩኹም ምርኣይ፣ ሮሜ እስኪ ክንርኢ ኢና ምዕራፍ 2። ሮሜ ምዕራፍ 2:4፣ ወይ ከዓ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ፣ ሃብቲ ሕያውነቱን ጸዋር ምዃኑን ዓቕሉን ትንዕቕ ኣለኻ እንዳበለ ይዛረብ። ግናኸ ብትርኻን ብዘይምንሳሕ ልብኻን ነቲ ብመዓልቲ ቁጥዓ ምግላጽ ቅኑዕ ፍርዲ ኣምላኽ ዝወርድ ቁጥዐ ኣብ ርእስኻ ትእክብ ኣለኻ ኢሉ። ሕጂ ኣብዚ ሰዓት እንታይ እዩ ዝዛረብ ዘሎ እንድሕር ኢልኩምኒ፣ እንድሕር ዳ ቀጺልካ ከምቲ ዘለኻዮ፣ ከምቲ ካይዳኻ እንድሕር ዳ ቀጺልካ፣ ሕያውነት ኣምላኽ ንንስሓ እዩ ዝስሕበካ ኢሉ። ከይቀጸልካ ከለኻ፣ ከይከድካ ከለኻ፣ ብኡ ጌርካ ከይጠፋእካ፣ ከይተደምሰስካ ከለኻ ሲ፣ ኣምላኽ እንታይ ይገብረካ እዩ ዝብለና ዘሎ? ይጾረካ እዩ እግዚኣብሔር። ይጾረካ። ክሳዕ መዓስ? ክሳዕ ክትምለስ። ምኽንያቱ እግዚኣብሔር ኣምላኽና ጥፍኣት ሓደ ሰብ ዘይደሊ ኣምላኽ እዩ። ወላ ሓደ ሰብ ክጠፍእ ኣይደልን እዩ እግዚኣብሔር። ኣምላኽና ንምጥፋእና ዝጓየ ኣምላኽ ኣይኮነን። ንምድምሳስና ዝጓየ ኣምላኽ ኣይኮነን። ንምቕጻዕና ዝጓየ ኣምላኽ ኣይኮነን። ንህይወት ንኽንረክብ ወይ ድማ ንኽንምለስ ብሓጎስ፣ ብጽቡቕ፣ ሰላም፣ ባህ ዘብል፣ ናብ ዕጋበት ዝኾነ ህይወት ምእንቲ ክንነብር እዩ ዝጎይ እግዚኣብሔር። ነዚ ስለ ዝኾነ ድማኒ ጥፍኣት ሓደ ሰብ እኮ ኣይደልን ኢልና። ካልኣይ ጴጥሮስ ክዛረብ ከሎ ኣምላኽ ሲ ጥፍኣት ሓደ ሰብ ኣይደልን እዩ፣ ስለ ዝኾነ ድማ ይዕገስ ኣሎ ኢልና። ይዕገስ ኣሎ። ሕጂ እቲ ምዕጋሱ ግና ንምንታይ ዝዕገስ ዘሎ? ጥፍኣት ሓደ ሰብ ስለ ዘይደሊ እግዚኣብሔር ይዕገሰካ እግዚኣብሔር። በዲልካ ይዕገሰካ እግዚኣብሔር። ተጋጊኻ ይዕገሰካ እግዚኣብሔር። ደጊምካ ይዕገሰካ እግዚኣብሔር። እዚ ማለት ግና ሰላም እዩ ዘሎ፣ ጽቡቕ ኢኻ ትኸይድ ዘለኻ፣ ቀጽል ማለት ኣይኮነን። ቀጽል ማለት ኣይኮነን። ከምኡ ቀጽል ማለት ኣይኮነን። እንታይ ደኣ ኣምላኽ ዕድል ድበካ ደሎስ ምእንቲ ክትምለስ እዩ፣ ምእንቲ ክትንሳሕ እዩ። ምኽንያቱ እንድሕር ዳ ኸይድካሲ ንሰብ ሓንሳእ ሞት ድሕሪ ድማ ፍርዲ ተዘይኮይኑስ ናይ ንስሓ ዕድል ድበሃል የብሉን። ንሰብ ሓንሳእ ሞት ድሕሪ ድማ ፍርዲ እዩ። ስለ ዝኾነ እግዚኣብሔር ኣምላኽ እንታይ ይገብር? ይዕገስ። እንታይ ክትገብር ምእንቲ? ክትምለስ ምእንቲ። ጥፍኣት ሓደ ሰብ እኮ ስለ ዘይደሊ እግዚኣብሔር ክትንሳሕ ምእንቲ፣ ገጹ ክትደሊ ምእንቲ፣ እቲ ኣካይዳኻስ ከም ኣካይዱ ምእንቲ ክኸውን ምእንቲ፣ እግዚኣብሔር ብርሃንካ ከተብርህ ምእንቲ ክትምለስ ይደልየካ እግዚኣብሔር። ይዕገሰካ። ነገር ግን ኢሉ፣ እንድሕር ደኣ ዘይተነሲሕካ፣ ናብ ንስሓ ከም ዝስሕበካ ሰኣነ ምፍላጥካስ፣ ሃብቲ ሕያውነቱን ኢሉ፣ ሃብቲ ሕያውነት፣ ሕያውነት ኣለዎ ሕያዋይ እግዚኣብሔር። ሕያዋይ ሃብታም እዩ ብሕያውነት። ከምኡውን ጸዋር ምዃኑን ኢሉ፣ ዓቕሉን ትንዕቕ ኣለኻ ኢሉ። ድሕር ዳ ሓንሳብ ተዓጊስካ እግዚኣብሔር በዲልካ፣ ካልኣይ በዲልካ ተዓጊስካ እግዚኣብሔር፣ ሳልሳይ፣ ከምኡ እንዳበልካ፣ ከምኡ እንዳበልካ ህይወትካ ጌርካዮ ቀጺልካ ግና ንኣምላኽ እንታይ ትገብሮ ኣለኻ ኢሉ? ትንዕቆ ኣለኻ። ትንዕቆ ኣለኻ። ስለ ዝተዓገሰካ እግዚኣብሔር፣ ስለ ዝጸረካ እግዚኣብሔር፣ ብሕያውነት እግዚኣብሔር ምሳኻ ክኣልየካስ ክንዲ ዝፈተነሲ፣ ንስኻ ኸኣ ኣብ ርእሲኡ ኾንካ ሸይሸይ ትብል ስለ ዘለኻ፣ ትንዕቆ ስለ ዘለኻ፣ እቲ ቅኑዕ ዝኾነ ፍርዲ ኣምላኽ ሽዑ ኣብ ልዕሌኻ ይትንስእ። ኤናይ እቲ ቅኑዕ ዝኾነ ፍርዲ ኣምላኽ ተዘይኮይኑ፣ ልክዕ ሓይጣት ግብር ከብል ከሎ ሰብ ፍርድ፣ ሓይጣት ግብር ከብል ከሎ ቁርጽ፣ ሓይጣት ግብር ከብል ከሎ ሕርድ ገለ፣ እግዚኣብሔር ከምኡ ይኮነን። እግዚኣብሔር ከምኡ ይኮነን። እግዚኣብሔር ኣምላኽና ከምኡ ዓይነት ጌርና ክንስእሎ መጽሓፍ ቅዱሳዊ ይኮነን። ከምኡ ዓይነት ስእሊ ይብሉን እግዚኣብሔር። ከምቲ ደገ ዘለዉ ፍርሃት ዝፈርህዎ፣ ከምኡ ዓይነት ኣፈራርሃ ንእግዚኣብሔር ክንፈርሆ ኣይደልን እግዚኣብሔር። ከም ውሉድ ግና ብቓል ኣምላኽ መሰረት ክንፈርሆ እዩ ዝደሊ። ከምቲ ካልእ ፍርሃት ክንፈርሆ ደይኮነስ፣ ከም ፍርሃት እግዚኣብሔር፣ ከም ቃል ኣምላኽ፣ ብመንፈስ ኣምላኽ ዝፍራህ ፍርሃት ግና ንእግዚኣብሔር ክንፈርሆ ግን መጽሓፍ ቅዱስ ምዕደና። የሱስ ክርስቶስ ጎይታ እዩ። ስለዚ እንድሕር ደኣ ዘይተነሲሕካ፣ እንድሕር ደኣ ዘይተመሊስካ፣ እንድሕር ደኣ ይቕረ ዘይሓቲትካ፣ እንድሕር ደኣ ገጹ ዘይደሊኻ ግና እንታይ ትገብር ኣለኻ ኢሉ? ትንዕቕ ኣለኻ። ስለዚ እግዚኣብሔር ሓደ ሰብ ክብድል ከሎ፣ ሓደ ሰብ ክጋገ ከሎ፣ እግዚኣብሔር እንታይ ዝገብሮ? ይዕገሶ። ሓይጣት ገሊኦም ኢሉ ይቕድሞም፣ ሓይጣት ገሊኦም ከሊ ይስዕቦም ኢሉ። ሕጂ ክስዕበካ ከሎስ ይስዕበካ እዩ ደሎ። ንስኻ ግን ኣይትርእዮን ኢኻ ደለኻ። ስዕበካ እዩ ደሎ ስጋዕ ትምለስ። ድሕር ደይ ተመሊስካ ግን ሓደ መዓልቲ ሓደጋ ክወድቀካ እዩ፣ ሓይጣትካ ኩሉ ተደራሪቡ። ሓደ መዓልቲ ሓደጋ ክወድቀካ እዩ። ስለዚ ሓደ መዓልቲ ሓደጋ ከይወደቐካ ከሎ ግና ብግዚኡ ግዜ ከለካ፣ ብግዚኡ ግዜ ከለካ፣ ግዜ ከለካ ሕጂ ክትጥቀመሉ ይግባእ። ሕጂ ክትንሳሕ፣ ሕጂ ክትምለስ፣ ሕጂ ኣካይዳኻ ከተተዓራሪ ይግባእ። የሱስ ክርስቶስ ጎይታ እዩ። ምክንያቱ ግዜ ዝውድኣሉ ግዜ ስለ ዘሎ፣ ግዜ ዝውድኣሉ ኣሎ። ስለዚ ግዜ ዝውድኣሉ ከይመጸ ከሎ ግና፣ ግዜ ከለካ ሕጂ ክትጥቀመሉ መጽሓፍ ቅዱስ ደጋጊሙ ይምዕደና። ኣብ ዘህሉቅ ብሉይ ኪዳን እዩ እንዳበሉ ደኣ ይዛረብሉ ኮይኖም ብዙሓት እምበር፣ ኤኒወይ ግን ቃል ኣምላኽ እዩ። ኣብ ብሉይ ኪዳን ሲ ንሙሴ እንታይ ኢልዎ እግዚኣብሔር? ሙሴ መጀመርያ እንታይ ኢልዎ? ነዚ ህዝቢ እዚ እንድሕር ደኣ ተጥፍኦ ኾንካ ሲ ንዓይ ካብ መጽሓፍ ህይወት ኣይግበረኒ ኢሉ። ፍሓቆኒ በቃ ደምስሰኒ ኢሉ። ደምስሰኒ። ነዚ ኩሉ ሰብ እትዎ፣ ንዓይ ግን ኣክንዲ ኩሉ ወላ ደምስሰኒ ኢሉ። ስጋዕ ከምዚ ዓይነት ነይሩ። ኣብ ሽዑ እግዚኣብሔር እንታይ ኢልዎ? ኣነሲ ንዝበደለኒ ደኣ ይድምስሶ እምበረይ ንዓኻስ ኣይድምስሰካን ኢሉ። ክብሪ ንኣምላኽ ይኹን። ኣነ ንዝበደለኒ ደኣ ድምስስ እምበር ንዓኻ ኣይድምስሰካን። ሕጂ እግዚኣብሔር ንዝበደሎ እንታይ ይገብር ማለት እዩ? ይድምስስ። ነገር ግን እግዚኣብሔር ብድል ድምስስ ትንስሕ ጽሕፍ ገለ ዘይኮነሲ ይጸወረካ እግዚኣብሔር፣ ይዕገሰካ እግዚኣብሔር፣ ዕድል ይህበካ እግዚኣብሔር፣ ኦፖርቹኒቲ ይህበካ እግዚኣብሔር፣ መዓድቲ ይልእኸልካ እግዚኣብሔር፣ መኸርቲ ይልእኸልካ እግዚኣብሔር፣ ነቢያት ይልእኸልካ፣ ሰባት ይልእኸልካ። ሙሴን ሕግን ኣለዎም ኣብ ምድሪ እሞኒ ንሳቶም ይእኸልዎም ኢልዎ ሓቀይ ነቲ ሃብታም ሰብኣይ። ንኣሕዋተይ ገለ ምዉት እንድሕር ደኣ ተንሲኡሲ ቀልጢፎም ተኣምራት ስለ ዝኸውን ገለ ክምለሱ እዮም እሞ ስለ ደሎ ኢሉ ሕግን ሙሴን ኣለዎም ንሳቶም ይእኸልዎም ኢሉ። ሕጂ ኣምላኽ ይልእኸልካ ማለት እዩ። በዓል ሙሴ ይልእኸልካ እግዚኣብሔር ተመለስ እንዳበለ፣ ተመለስ እንዳበለ፣ ተነሳሕ እንዳበለ እግዚኣብሔር ይልእኸልካ። ነገር ግን መጽሓፍ ቅዱስ እንታይ ኢሉ? ከምቲ ዕብራውያን ምዕራፍ 4 ክዛረብ ከሎ እንታይ ኢሉ? ከምቲ ሰሚዖም ዘይተግበርዎ ድዩ ኢሉ? እስኪ ክደግማ፣ ሶሪ። እንታይ ኢልዋ ክጅምር ከሎ፣ ሶሪ። 2፣ ሶሪ፣ ዕብራውያን 2። ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ከነቕልብ ይግባኣና ኢሉ። 4 እውን ባልቲ ናብ ዕረፍቱ ንምእታው ገለ እንዳበለ ይዛረብ። ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ከነቕልብ ይግባኣና ኢሉ። ምእንቲ እንታይ ከይንገብር? ምእንቲ ከይንጠፍእ። ምእንቲ ከይንጠፍእ ሲ ናብቲ ንሰምዖ ዘለና ኣዚና ከነቕልብ ይግባኣና። ሕጂ እንዳሰማዕካ ከለኻ ምጥፋእ ኣሎ ማለት እዩ። እንዳሰማዕካ ከለኻ ሰምዕ ከለኻ፣ እንዳሰማዕካስ ዘይትምለስ፣ እንዳሰማዕካስ ዘይትንሳሕ፣ እንዳሰማዕካስ ርእስኻ ዘይተድንን ዘይተትሕት፣ እንዳሰማዕካስ ዘይትሰምዕ፣ በቃ እንዳሰማዕካስ ዘይትሰምዕ። መጽሓፍ ቅዱስ ግን እንታይ ኢሉ? ክደግማ እታ ጥቕሲ። ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና እንታይ ክንገብር ይግባኣና? ናብቲ ትሰምዖ ዘለኻስ ምቕላብ የድልየካ። ናበይ? ናብቲ ትሰምዖ ዘለኻ። ናብቲ ትሰምዖ ዘለኻ ምቕላብ እንድሕር ዳ ደይሃሊካ ግና ክትጠፍእ ኢኻ ብላ ኣሎ መጽሓፍ ቅዱስ። ምእንቲ ከይንጠፍእ ሲ እንዳሰማዕካ ምጥፋእ ዝበሃል ስለ ዘሎ ናብቲ ንሰምዖ ዘለናስ ነቕልብ እብለና ኣሎ መጽሓፍ ቅዱስ። ነቕልብ ናብኡ። እንታይ እዩ ዝበሃል ዘሎ ሲ፣ እንታይ እየ ዝሰምዕ ዘለኹ ኢልናስ ንዕኡ ሲ ፕራክቲስ ክንገብሮ ኣብ ልብና እንዳእተናስ ንመላለስ እዩ ዝብል ዘሎ። ነቕልብ ናብኡ። እንታይ እዩ ዝበሃል ዘሎ? ስለዚ እግዚኣብሔር ብብዙሕ ነገር ይምዕደካ፣ ብብዙሕ ነገር ይመኽረካ፣ ብብዙሕ ነገር በቃ ይዛረበካ፣ ብብዙሕ መገድታት። እንድሕር ዳ ፍጹም ነቒጽካ ወላ ገው እንድሕር ኢልካ እውን ወላ ኣድጊ ልእኸልካ እግዚኣብሔር። ኣድጊ ልእኸልካ። ኣድጊ ከም ትዛረብ ገብራ። ኣድጊ የዛርበልካ እግዚኣብሔር። ከመይ ዓይነቱ ዑረት እዩ ዓዊሩ ነይሩ በለዓም? I don't know። ከመይ ዓይነቱ ዑረት ዓዊሩ ነይሩ? ነቢ ናይ ኣምላኽ ሰብ ገለ እንዳተባሃለ ክንደይ እንታይ ዝበሃል ዝነበረ፣ መወዳእቱ ግን ፍጹም ምዕዋር ዓዊሩ። ኣድጊ ተዛሪባቶስ እንታይ ኢልዋ ነታ ኣድጊ? ከምኡ ገይረካ ዶ ፈልጥ እየ? እታ በለዓመ እንታይ ኢኻ ኾንካ ከምዚ ጌርካ ተቐጥቅጠኒ ተበለቶስ፣ ከምኡ ጌርኪ ትፈልጥን ኢኺ፣ ግን እንታይ ደኣ ኾንኪ ገለ ኢሉስ ሕቅያ ጀሚሩ ምሳ። ኣድጊ ክትዛረብ ከላስ ቁሩብሲ፣ እንታይ ድኸውን ደለኹ ኢልካ ኢኻ ናብ ርእስኻ ትምልከት እምበር፣ ናብታ ኣድጊ እንታይ ኢኻ ኾንኪ ኢሉስ፣ እንታይ ኢኻ ኾንካ እስኻ እምበር። ኣድጊ እኳ እያ ትዛረበካ ዘላ። እንድሕር ዳ ገው ኢላ ሓደ ሓደ ግዜ ሰብ እንታይ ይኸውን ከም ዘሎ ይፈልጥኒ። መን ይዛረበ ኣሎ፣ እንታይ ከመይ ገለ ፈጺሙ በቃ ገው ተኢልካ ኣምላኽ ምሕረት ይግበር፣ ካብዚ ይሰውረና እግዚኣብሔር። ወላ እንታይ ሲ ገው ኢኻ ትውስኽልካ፣ ገው። ወላ ኣድጊ ተዛሪባስ ዕላል ጀሚሩ ምሳ። እንታይ ድኸውን ደለኹ፣ እንታይ እዩ ድኽወን ደሎ፣ ከመይ እዩ ገለ ኢሉሲ ርእሱስ ቸክ ክገብር ነይርዎ፣ ኖ? ምልስ ክብል ነይርዎ። ጎይታ ምሕረት ግበረለይ፣ እንታይ እዩ፣ ከመይ እዩ ክብል ነይርዎ። እንታይ ድኸውን ደለኹ፣ ሕጅስካ ብኣድጊ ገለ ክብል ነይርዎ። ነገር ግን ምስ ኣድጊ ዕላል ጀሚሩ። ስለዚ መጽሓፍ ቅዱስ ግን እንታይ ኢልና? ምእንቲ ከይንጠፍእ፣ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ከነቕልብ ይግባኣና። ከነቕልብ ይግባኣና። ናበይ? ናብ ካልእ ኣይኮንካን ተቕልብ፣ ናብቲ ትሰምዖ ዘለኻ፣ ናብቲ ዘይሰማዕካዮ ኣይኮነን፣ ናብቲ ዘይረኣኻዮ ኣይኮነን፣ ናብቲ ዘይትፈልጦ ኣይኮነን፣ ናብቲ ትፈልጦ ዘለኻ፣ ናብቲ ትሰምዖ ዘለኻ፣ ናብቲ ትሪኦ ዘለኻ፣ ናብኡ ኣዚኻ ከተቕልብ ግን የድልየካ። እንድሕር ደየቕሊብካ ምጥፋእ ዝበሃል ኣሎ እንዳሰማዕካ፣ ምህጻጽ ዝበሃል ኣሎ እንዳሰማዕካ፣ ሸታሕታሕ ትብል ትኸይድ። ስለዚ ከተቕልብ የድሊ። መጽሓፍ ቅዱስ ኣቕልቡ እዩ ድብለና። ገበርቲ ቃል ኩኑ፣ ርእስኹም እንዳጠበርኩም ሲ ሰማዕቲ ጥራሕ ኣይትኹን ኢሉ። ገበርቲ ቃል ኩኑ። ነቲ ቃል ትሰምዖ ዘለኻስ ግበሮ፣ ንበረሉ። ንርእስኻስ ኣላምዳ፣ ኣላምዳ ኤክሰርሳይዝ፣ ከምዚ ኤክሰርሳይዝ ትገብሮ ጅም ከድካሲ፣ ከምኡስ ንርእስኻ ድማ ኣላምዳ ኢሉ። ብጽድቂ ምምልላስ፣ ብፍርሃት እግዚኣብሔር፣ ብቕንዕና፣ ዘረባኹም ብጨው ተቓመመ ይኹን ኢሉ። እምኒ ዝኾነ ዘረባ ገለ እንዳተኸራተፍካ ገለ ደይኮነሲ ብጨው ተቐመመ እምበር። ንሰማዕቱስ ንበረኸት ዝኸውን ደስ ዘብል። እዚ ሓዊ ክስቶሲ፣ እዚ ሓፍቲ ክስቶስ ክሰምዓ ከለኹስ ደስ ደስ እዩ ዝብለኒ። በቃ እቲ ዘረባኣሲ፣ እቲ ዘረብኡስ ደስ ዝብለኒ፣ በቃ ደስ ዝብለኒ። ኸይድካ በቃ ምስ ኣዕልል፣ ምስ ዕልል ጥራሕ መፀኒ ገለሲ ክኸውን ኣለዎ እምበረ። ንርእሴና ከነላምድ ኣለና ብሩኻት። እዚ ሓውሲ፣ ገለ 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 ክኸውን የብሉን። ሓደ ግዜ ሓንቲ ሓፍቲ እንታይ ኢላሲ፣ ነቲ ኣገልጋሊ እያ ኣክቹዋሊ ክትገልጾ ከላ፣ ኣነ እውን እፈልጦ ነይረ ብዙሓት። ሕጂ ከምዚ ከገልግል ከሎስ ጽቡቕ እዩ ዘገልግል ገለ ኢላ። ጽቡቕ እዩ ዘገልግል፣ ግን ምህር ምስ ኣበለና፣ ብዙሕ ምሂሩ እዩ የዕብይዋ ገለ ጽቡቕ ገይራ ትፈልጦ። ኩሎም ዝሰማምዕሉ ግን ኢላ። ምህር ምስ ኣበለ ካብ ኣነ ኔው ፍኒስትራ በታ ፑልፒት ስራሕ ኣቢልካሲ ሰብ ሰላም ከይከበለ ብኣሽሉኽ ኣቢልካ ንገዝኡ ምስዳድ ጥራሕ እዩ ገለ ኢላ። ከገልግለካ ጥራሕ ካብታ መድረኽ ትደልዮ እምበር ብድሕሪኡስ ኣይትደልዮ። ወላ ሓደ ሰብ ዝደልዮ የለን ኢላ። ሕጂ እንታይ እዩ ክዛረበካ ከሎ ቁሩጽ ክርትፍ፣ በቃ ከምዚ ወላ ሓደ ሲ በቃ ምሕረት ግበር ጎይታ እንዳበልካ ጥራሕ ኢኻ እንታይ ዝበሃል ትገብር። ሕጂ ከምዚ ዓይነት ሰብ እንድሕር ድብለካ ኮይኑ፣ ሕጂ ሰብ ብባህሪኡ ሰብ ፈርድ እሞ ቅኑዕ ፍርዲ ናይ ሰብ ፍርዲ ኩሉ ይኮንኩን ድብል ዘለኹ። የሱስ ክርስቶስ ጎይታ እዩ። ነገር ግና ንበረኸት ዘይከውን፣ ንህይወት ዘይከውን፣ ንምጥዓይ ዘይከውን እቲ ዘረባሲ ስቑልካ ንምህሳስ ጥራሕ ዝኸውን ዘረባ ትዛረብ እንድሕር ደኣ ኮንካሲ፣ መጽሓፍ ቅዱስ ግን ከምኡ ዓይነት ክንከውን ኣይደለናን። ዘረባኹም እንታይ ይኹን ኢሉ? ብጨው ዝተቐመመ ይኹን። ንሰማዕቱ ንምንታይ ዝኸውን? ንበረኸት ዝኸውን። በቃ ክሰምዖ ከለኹስ በቃ ስቕ ኢለ እየ ዝባረኽ። እዛ ሓፍትና ክሶ ክትዛረብ ከላስ በቃ በረኸት እዩ። በቃ ክሰምዑኻ ከለዉ ሰባት ሲ መዓስ እዩ ዝወፅእ፣ መዓስ እዩ ዝገድፎ ዘረባ እንዳበሉስ ዝህወኹ ንሰባት ከምኡ ዓይነት ዘረባ ክኸውን የብሉን። ዘረባኻ ህይወትካ ከምዚ ክኸውን የብሉን። የሱስ ክርስቶስ ጎይታ እዩ። ቀደም እንድሕር ከምኡ ነይርና ገለ ኦኬ ደሓን፣ ግን ሕጂ እንታይ እንዳገበርና ክንከይድ ኣለና? እንዳተለወጥና፣ እንዳተሓደስና፣ እንዳዓበና፣ እንዳወፃና ክንከይድ ኣለና። የሱስ ክርስቶስ ጎይታ እዩ። ንበረኸት ዝኸውን ቃል ኣምላኽ ዝምዕደካ ኣምልኾ ንርእስኻ እንዳላመድካ ትኸይድ። እንዳላመድካ ከምዚ ኣይበሃልኒ ቃል ኣምላኽ ኣይኮነን። ቁርጽ ሎማዓንቲ ንጽባሒታ ኸዓ ገለ ትዛረብ። ሽዑ ኣሕዋት ድዮም ክነግሩኻ ወይ ቃል ኣምላኽ ምስ ኣንበብካ ዲኻ ተስተውዕል? ንዓኣ ኸዓ ቁርጽ ተብላ። ድሕሪኡ ኸዓ ገለ ቁርጽ ተብላ። እንዳቆረጽካ ኢኻ ትኸይድ። እንዳቆረጽካ ኢኻ ትኸይድ እምበር በዚ እሾኽ፣ በዚ ኸዓ ግራጭ፣ በዚ ገለ እንዳብቆልካ ኣይኮንካን ትኸይድ። ከም መጠን ዝዓበኻስ እንዳቆረጽካ ኢኻ ትኸይድ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ቃል ኣምላኽ እንታይ ይምዕደና እንድሕር ኢልኩምኒ፣ ኣምላኽ ይጾረካ፣ ኣምላኽ ይዕገሰካ። ዝዕገሰካ ዘሎ ኣምላኽ፣ ዝጾረካ ዘሎ ኣምላኽ፣ ብለውሃቱ ዘኺደካ ዘሎ እግዚኣብሔር ግና፣ ዘከዋውነልካ ዘሎ እግዚኣብሔር ግና ምእንቲ ክትምለስ፣ ምእንቲ ክትንሳሕ፣ ምእንቲ ትሕት ክትብል ደኣ እምበር፣ ጽቡቕ ኣለኻ እሞ ጸገም የለን ኣጆኻ ኪድ ኣይኮነን ድብለካ ደሎ። ስለዚ ሓደ ሓደ ግዜ ከምኡ እዩ ዝመስለና። እንድሕር ደኣ ገለ ንብድል እሞ፣ እንድሕር ደኣ ደይተቐጺዕና ወይ ገለ ሕማቕ እንድሕር ደኣ ደይ ኮይኑ፣ ነገራት ኩሉ ሰላም እንድሕር ኮይኑ፣ ጽቡቕ እየ ተዛሪበ ማለት እዩ፣ ጽቡቕ እየ ዘለኹ ማለት እዩ ኮይኑ ይስምዓና። ጽቡቕ ኣይኮንካን ዘለኻ። ኣምላኽ ዕገሰካ እዩ ደሎ። ኣምላኽ ጾረካ እዩ ዘሎ። እንታይ ክትገብር? ክትንሳሕ ምእንቲ። እንታይ እየ ድኸውን ደለኹ ክትብል ምእንቲ። ርእስኻ ክትምርምር ምእንቲ። ርእስኻ ክትፈርድ። ኣብ ሰባት ክፈርድ ዘይኮነስ ኣብ ርእስኻ ምእንቲ ክትፈርድ እዩ እግዚኣብሔር። ከይተፈረድካ ከለኻ ኣብ ሰማይ፣ ሕጂ ርእስኻ ምእንቲ ክትፈርድ፣ ባዕልኻ ፈሪድካ ምእንቲ ክትምለስ፣ ክትንሳሕ፣ ደው ክትብል ምእንቲ እግዚኣብሔር ግዜ ዝበካ ዘሎ። እግዚኣብሔር ዕድል ድበካ ደሎ። የሱስ ክርስቶስ ጎይታ እዩ። ኣብ ዮሃንስ እስኪ ምዚ ሓሳብ እዚ ከረዳኣና ድኽእል፣ ሉቃስ፣ ሶሪ፣ ሉቃስ 13። ሉቃስ 13። ሉቃስ 13፣ 6 ክሳብ 9። ሓደ ኣብነት ገይሩ የሱስ ክርስቶስ ይዛረብ። እዚ ምስላ እዚ ኸዓ በለ፣ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ፣ ፍረ ደልዩ ናብኣ መጸ፣ ግናኸ ኣይረኸበላን። ነቲ ሓላው ኣታኽልቲ ወይኒ ኸዓ፣ እንሆ፣ ኣብዛ በለስ እዚኣ ፍረ እናደለኹ 3 ዓመት መጽየ፣ ኣይረኸብኩላን። ቁረጻ፣ ስለምንታይ ንምድሪ ተበላሹ ኣላ? በሎ። ንሱ ግና፣ ጎይታይ፣ ወሰን ወሰና ክሳዕ ዝኹስኩሳ፣ ድኹዒ ክሳዕ ዝድኩዓ፣ እዛ ዓመት እዚኣ ሕደጋ በለ ይብል። ንዓመታ እንተ ፈረየት ጽቡቕ፣ እንተዘይኮነ ግና ሽዑ እንታይ ትገብራ ኢሉ? ትቆርጻ ኢሉ መለሰሉ ኢሉ። ሽዑ ግን እንታይ ክትገብራ ትኽእል ኢኻ? ክትቆርጻ ትኽእል ኢኻ። ሕጂ ነዛ ኦምሲ መጽእ ኢሉ ነቲ ጎይታ እንታይ ክገብራ? ክቆርጻ። 3 ዓመት ተጸቢዋ። 3 ዓመት ምሉእሲ ፍረ ዝበሃል ኣይረኸበላ። እዚ ብዛዕባ ሕርሻ ኣይኮነን ዝዛረብ ዘሎ። ናይ ሕርሻ ትምህርቲ ኣይኮነን መጽሓፍ ቅዱስ ዝህብ ዘሎ። እዚ ብዛዕባይን ብዛዕባኹምን ብዛዕባና እዩ ዝዛረብ ዘሎ። የሱስ ክርስቶስ ጎይታ እዩ። ከምቲ ዓንቶይ ዝረኣናዮ፣ ኣነ ናይ ሓቂ ጉንዲ ወይኒ ኢሉ። ተኻሊኡ ኸ እንታይ እዩ? መን እዩ? ኣቦ እዩ። ንስኻትኩም ድማ ጨንፈር ኢኹም ኢሉና። ስለዚ ንሕና ኢና ክንፈርድ ዘለና፣ ብዛዕባና እዩ ዝዛረብ ዘሎ። ስለዚ ኢሉ ኣብዚ ሓሳብ እዚ ክዛረብ ከሎ፣ እቲ ጎይታ መጺኡ ገለ ፍረ ደሊላ፣ ኣይረኸበላ፣ ኣይረኸበላን። ፍረ ደልዩ ተመጸስ፣ ካልኣይ ግዜ መጺኡስ ኣይረኸበላን። ሳልሳይ ግዜ መጺኡስ ኣይረኸበላን። ድሕሪኡ ነቲ ሓላዊ ዝነበረ እንታይ ኢልዎ? ኣብ ኣምላኽ እንታይ ኣለና ኢሉ መጽሓፍ ቅዱስ? ጠበቓ ኣሎና። ኣብ ኣምላኽ እንታይ ኣለና? በልዎ ኣጆኹም። ኣብ ኣምላኽ ጠበቓ ኣለና። ኣብ ኣምላኽ ጠበቓ ኣለና። ሕጂ ኣብ ኣምላኽ ጠበቓ ስለ ዘለና ጠበቓና ይጣበቐላ ኣሎ። ሒዝኩም ንብሩኻት፣ ኣብ ኣምላኽ ጠበቓ ኣለና። ስለዚ ይጣበቐላ ኣሎ። ዕድል ሃባ፣ ቁሩብ ሓንሳብ ጽናሕ እንዳበለ ይዛረበላ ኣሎ። ጠበቓና ኸኣ ጎይታ የሱስ ክርስቶስ እዩ። ክብሪ ንኣምላኽ ይኹን። ጠበቓ ኣለኒ እንዳበልካ ግን ከም ድሌትካ ክየድኒ እዩ። እቲ ጠበቓ እውን ድሓር እንታይ ኢልዋ? ንዓመት እዩ ደኣ፣ ድሕሪኡ እንድሕር ደኣ ደይፈርያ ክትቁረጽ እያ ኢልዋ። ድሕር ደኣ ደይፈርያ እንታይ ክትገብር? ክትቁረጽ እያ፣ ክትቆርጻ ትኽእል ኢኻ። ተኾነ ግን ሓንሳብ ዕድል ሃባ እንዳበለ ክጣበቐላ ከሎ፣ ክቖመላ ከሎ ንርኢ። እንታይ ክትገብር ምእንቲ እዩ እውን ዝጋደላ ዘሎ? ጽቡቕ ስለ ዘላ ከምኡ ክትቅጽል ድዩ? ጽቡቕ ስለ ዘላስ ከየፍረየት በቃ ፍቕሪ ይብላ፣ ሓጎስ የብላ፣ ዕርቂ ይብላ፣ ለውሃት የብላ፣ ትዕግስቲ ይብላ፣ ትሕትና የብላ፣ ርእስኻ ምግታእ የብላ፣ እምነት የብላ፣ ገለ ይብላ ሲ ስቕ ኢላ ከም እንዳበነነት ክትከይድ፣ ከምዚ ኢላ ክትከይድ ኣይኮነን። ጽቡቕ ስለ ዘላ ኣይኮነን ግደፋ ኢሉስ ዝኾሳኹሳ ዘሎ። ምእንቲ ክትፈሪ እዩ ዝኹስኩሳ ዘሎ። ምእንቲ ክትፈሪ እንታይ ይገብራ? ይኹስኩሳ። ጽቡቕ ነገር እግዚኣብሔር ገብረልካ ከሎ፣ ገለ በቃ ሰባት ክልእኸልካ ከሎ፣ ወይ ገለ ክዛረበካ ከሎ፣ ትንቢት ገለ ሲ በቃ ዋው፣ በቃ እግዚኣብሔር ይዛረበኒ ብነቢያት ገይሩ። ጽቡቕ ስለ ዘለኻ ኣይኮነን። ክትንሳሕ ምእንቲ እግዚኣብሔር ይዛረበካ። ጽቡቕ ተተዛሪብካ ጽቡቕ፣ ተዘይኮይኑ ግና እግዚኣብሔር ብሕልሚ ተዛሪብካ ኣብ ገለ በቃ ሕጂ ሓደ ሓደ ገለ ኣሕዋት ገለ ገለ ክምስክሩ ሰሚዐ ኣለኹ። እንድሕር ተጋጊ እኮ እግዚኣብሔር ኩሉ ግዜ ብሕልሚ ዝዛረበኒ ገለ ይብሉ። ሕጂ ጽቡቕ፣ ክብሪ ንኣምላኽ ይኹን። ኣምላኽ ዝዛረበና እዩ ብብዙሕ መገድታት፣ ብሕልሚ ጥራሕ ኣይኮነ ዝዛረበና። ከም ንምንታይ እዮም ግን ርእሶም ዝዛረብሉ ገለ ኣሕዋት? ከምዚ በቃ እግዚኣብሔር ይዛረበኒ ንምባል እምበር ከም ተጋግዮም ንኽንስሑ ዘይኮነስ ከም እግዚኣብሔር የርእየኒ፣ እግዚኣብሔር የሕልመኒ ንኸም ንምባል እዮም ዝዛረብሉ። ከምኡ ንምባል ግና ክንዛረበሉ ኣይግባእን። እግዚኣብሔር ተዘይኮነ ክትቁረጽ ኢኻ እዩ ዝብለካ ዘሎ ብኻልእ ኣዘራርባ። ክትንሳሕ ምእንቲ፣ ክትምለስ ምእንቲ እምበር እግዚኣብሔር ይዛረበኒ ንኽትብሎ ኣይኮነን፣ ንኽትብለሉ ኣይኮነን እግዚኣብሔር ይዛረበካ ዘሎ። የሱስ ክርስቶስ ጎይታ እዩ። ስለዚ ክንንሳሓሉ ምእንቲ፣ ክንምለሰሉ ምእንቲ፣ ርእሴና ከነድንን ምእንቲ፣ ርእሴና ከነትሕት ምእንቲ። ትሕትና ተዓጠኹ እንታይ ክትገብሩ? ባሮት ክትኮኑ፣ ክትግዝኡ እዩ ዝብለና መጽሓፍ ቅዱስ። ንኽትዕበዩ ኣይኮነን ዝብለና መጽሓፍ ቅዱስ። ጎይቶት ንኽትኮኑ ኣይኮነን ዝብለና መጽሓፍ ቅዱስ። ባሮት ንኽትኮኑ እዩ ዝብለና መጽሓፍ ቅዱስ። ስለዚ እዚ ኣብዚ ዝጽበያ ዘሎ ፍረ ስለ ዘይፈረየት ምእንቲ ንኽትፈሪ ትዕግስቲ ተዓጊስዋ፣ ብለውሃቱ ጼርዋ፣ ይኾሳኹሳ ብለውሃቱ። ገለ ነገር ስለ ዝረኸበላ ስለ ዝረብሓላ ድዩ? ኖ፣ ወላ ሓንቲ ነገር ኣይረኸበላን ፍረ። ግን ምጥፋእ ወላ ሓንቲ ሰብ ስለ ዘይፈቱ እግዚኣብሔር ኣምላኽ ግና እንታይ ይገብር? ይዕገስ፣ ይኹስኩስ፣ ይምዕድ፣ ይመክር። እዚ ምኹስኳስ ምምዓድ እዩ፣ ምምካር እዩ። እግዚኣብሔር ይምዕደካ፣ እግዚኣብሔር ይመኽረካ፣ ሰባት ይልእኸልካ፣ ቃል ኣምላኽ ይመጸካ። ይመጸካ፣ ትዝክር ቃል ኣምላኽ። ብብዙሕ መገድታት እግዚኣብሔር ይዛረበካ። ድሕሪ ብብዙሕ መገድታት እግዚኣብሔር ተዛሪብካ፣ ፈጺምካ ዘይሰሚዕካ፣ ፈጺምካ ልቦኻ ኣትሪርካ ኸይድካ ግና መወዳእትኡ እንታይ እዩ ዝብል? ንዓመታ እንታይ ትገብራ? ሕጂ 4 ዓመት ተጸቢዋ ማለት እዩ። 3 ዓመት ተጸቢዋ፣ እታ ሳልሰይቲ ኸኣ ክትቁረጽ ተሓስበት። ነገር ግን ምሕረት ለሚንላ 1 ዓመት ከኣ ጸኒሓ፣ 4 ዓመት ኮይና። 4 ዓመት ምሉእ ወላ ሓንቲ ፍረ ኣይረኸበላን። ወላ ሓንቲ ፍረ ኣይረኸበላን። ወላ ሓንቲ እቶት ኣይረኸበላን። ግን ስቕ ኢሉ ኩስኩሳ፣ ስቕ ኢሉ ሕልዋ፣ ስቕ ኢሉ ቀጽራ። ሓለዋ ኣምላኽ ስለ ዘለካ፣ ስለ ዝተቐጸርካ፣ ገለ ከምትን ከምትን ስለ ዝኾነ ሲ ጽቡቕ ኣለኻ ማለት ኣይኮነን። እግዚኣብሔር ኣምላኽ እንታይ ይገብረካ ኣሎ? በቃ ዕድል ይህበካ ኣሎ። እንታይ ክትገብር? ምኽንያቱ ድሕሪ ጥፍኣት ካልኣይ ዕድል ዝበሃል ስለ ዘየለ፣ ዕድል ምእንቲ ክትረክብ፣ እቲ ዕድልካ ሕጂ ምእንቲ ክትጥቀመሉ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እዚ ከነስተውዕሎ ይግባኣና። ወላ ቃል ኣምላኽ እንዳጠቐስካ ምጥፋእ ኣሎ፣ ወላ እንዳገልገልካ ምጥፋእ ኣሎ፣ ወላ ቤት ኣምላኽ እንዳተመላለስካ ጥፍኣት ኣሎ። ብዙሕ መገዲ ኣሎ። ድሓር ወይ ኣብቲ ኣርባዕቲኡ ከፋፊልና ስለ ንሪኦ፣ ጸገም የለን፣ ኣብኡ ከነስተውዕሎ ኢና። ኣብ ዘጸኣት እውን እንታይ ኢሉ ኣሎ? ሓደ ቃል ክዛረብ ከሎ፣ ኣብቲ ዘጸኣት እውን እንታይ ኢሉ ኣሎ? እግዚኣብሔር ንሙሴ ኣውጅ ዝበሎ፣ እግዚኣብሔር፣ እግዚኣብሔር መሓርን ጸጋውን፣ ንኹራ ኸ እንታይ ኢልዎ? ደንጓይ፣ ንኹራ ደንጓይ። እግዚኣብሔር ንኹራ ደንጓይ እዩ። ይድንጉ እግዚኣብሔር እምበር ቅልጥፍ ኢሉ ከምቲ ንብድሎሲ ወላ ሓደ ኣይምተረኽበናን ኣብዚ። ሓቀይ እንዴ? ወላስ በቃ ሸታሕታሕ ዝበልኩም ኢኹም ትብለና እያ ሓደ ሓደ ግዜ እዛ መልሓስና። ሸተት ሸተት ትብለና እንዲ ሓቂ። ነገር ግና ንምንታይ ይመስለኩም ክትንሳሕ እግዚኣብሔር ይዕገሰካ እግዚኣብሔር። ብዙሕ ነገር ትጋገ ገለ ግን እግዚኣብሔር ሕጂ ጽቡቕ ኣለኻ ከምኡ ቀጽል በቃ ከራትፍ ገለ በቃ ገለ ገለ ማለት ኣይኮን። እግዚኣብሔር ዕድል ድበካ ደሎ ሲ ክትንሳሕ ምእንቲ፣ ክትምለስ ምእንቲ። ኢየሱስ ክርስቶስ ጎይታ እዩ። ሓደ ግዜ ሓደ ናይ ኣምላኽ ሰብ እንታይ ክብል ሰሚዐ ሲ እግዚኣብሔር ሲ ኢለኒ ኢሉ፣ እዚ ዓይነት ቅብኣት ሂበካ ደለኹስ ተጠቀመሉ ኢሉ ብዙሕ ዳይሬክሽን ከም ዝሃቦ ከም ዝመርሖ እግዚኣብሔር ይዛረብ። እዚ ተዘይተጠቂምካሉ ግና ኣብ ውሽጢ 10 ዓመት ዕድል ሂበካ ኣለኹ ኢልዎ። እዚ ከምዚ ከምዚ ተዘይጌርካ እንተዘይተጠቂምካሉ ግና ድሕሪ 10 ዓመት ክወስደካ ኢልዎ። ኣብ ውሽጢ 10 ዓመት ግን ዕድል ሂበካ ኣለኹ ኢልዎ። ሕጂ እግዚኣብሔር 10 ዓመት፣ የሱስ ክርስቶስ ጎይታ እዩ። 10 ዓመት ከመይ ዝበለ ዕጉስ ኣምላኽ እዩ ዘለና። ከመይ ዝበለ ለዋህ፣ ከመይ ዝበለ ጸዋር ኣምላኽ እዩ ዘለና። ንኹራ ደንጓይ ኢሉ፣ ንኹራ ደንጓይ፣ ንኹራ ደንጓይ። ጋድ ጀነራል ትብል መጽሓፍ ኣንቢብኩማ ትኾኑ። ጋድ ጀነራል ትብል ኣላ። ኣብኡ ብዙሕ ትሪኦ ንፉዓት ናይ ኣምላኽ ሰባት ኣገልገልቲ በቃ ብክንደይ ትምህርትን ተኣምራትን ዘገልግሉ ዝነበሩ ኣብ ዘይዕድሚኦም ከም ተቆርጹ ጥራሕ ኢኻ ትርኢ። ሕጂ እንታይ እዩ ክትርኢ ከለኻ ገለ በቃ ገለ ገለ እዩ ናይ ቆልዑት እዩ ዝመስል። ሓደ ብፍላይ ተስሓቐኒ ኩሉ ግዜ ኣላሲ እንታይ ኢሉ ብምንታይ ይቐንኣሉ ነይሩ ነቲ ሓደ ኣገልጋሊ ኢሉ። ክልቲኦም በቃ ሓዊ እዮም ዘገልግሉ። በቃ ገለ ብትእምርትን ገለ መለን እዮም። ግን እንታይ ይቐንኣሉ በቃ ለይቲ ኸይዱስ ሕጂ ናተይ ዶ ተዓቢ ቴንዳ ብቴንዳ ገለ እዮም ደገልግሉ ነይሮም። ኣብ በረኻታት ገለ ምኽንያቱ ገዛ ምእኻል ስለ ዝኣቢ ብዙሕ ሰብ ስለ ዝመጽእ። እዚ ቴንዳሲ ናተይ ዶ ተዓቢ ወላስ ናይ ክስቶ ገለ ኢሎምሲ ይቀናኑ። ሕጂ ብለይቲ ኸይዱ ሓደ ሓደ ግዜ እቲ ሓደ ኣገልጋሊሲ ናይቲ ሓደ ቴንዳስ ይዕቅና ነይሩ። ብለይቲ ኸይዱ ተሓቢኡ ዓቂንዋ ኸይዱ ምሽ ብክንዲዚኣ በሊጸኒ ኣሎ ገለ ኢሉስ ኣብ ገዛ ከይደቀሰ ሓድር ነይሩ ኢልዎ። ሕጂ ናይ ቆልዑት እዩ፣ ናይ ቆልዑት እዩ። ሕጂ እግዚኣብሔር ብብዙሕ መገዲ የጠንቅቖም ከም ዝነበረ፣ ብብዙሕ መገዲ ይዛረቦም ከም ዝነበረ እግዚኣብሔር ክምለሱ፣ እዚ ነገር እዚ ግደፉ፣ እዚ ነገር እዚ ግደፉ። ገለ ሓደ እውን ነይሩ ከዓኒ ብፍላይ ከዓ በቃ ብጣዕሚ ስሱዕ ዝኾነ ነገር ዝነበሮ ማለት እዩ። ንዑ ከዓ እዚ ነገር እዚ ክትቆርጽ ኣለካ ተባሂሉ ከዓ ብዙሕ ግዜ ከምኡ እንዳበሉ ግን ገርመኩም የገልግሉ። እግዚኣብሔር ከምኡ እንዳበሎም፣ እግዚኣብሔር ከምኡ እንዳበሎም መዓልቲ ብዙሓት ልኢኹ ትንቢትን ገለ እንዳተዛረቦም። ሕጂ በቃ ምክንያቱ ንሳቶም ከዓ ስለ ዝንበዩ፣ ንሳቶም ከዓ ስለ ዝፍውሱ ገለ፣ ክብሪ እግዚኣብሔር ኣባታቶም ስለ ዝግለጽ ገለ ከዓ በቃ ጸገም የለን ገለ እንዳበሉ ይቕጽሉ፣ ይቕጽሉ። ነገር ግን ገሊኦም ኣብ 40፣ ገሊኦም ኣብ 30ን ገለ፣ ገሊኦም ዳርጋ 50 ከይኣተው ገለ ብዙሓት መይቶም። ብጣዕሚ እዩ ዘሕዝን። ገሊኦም ከዓኒ ሓደ ከዓ ብፍላይ ነይሩ ከዓ ብጣዕሚ ፍሉይ ዝኾነ ናይ ኣምላኽ ሰብ ዝነበረ ከዓ ካብ ኩላቶም በቃ ፍሉይ ዝኾነ ከምኡስ በቃ ወላ ታሪኹ ከተንብቦ ከለኻ ፍሉይ ዝነበረ ከዓ መወዳእታ ሃፂፁ ከዓ ነዚ ትዕቢት ከዓ ናብ ገለ ፅዲፍዎ ከዓ እሱ ከዓ ናብ ገለ ነገር ከዓ ከይዱ ከዓ እሱ። ሕጂ መጽሓፍ ቅዱስ ግን እንታይ እዩ ዝገብረና እንድሕር ኢልኩም የጠንቅቐና እዩ መጽሓፍ ቅዱስ። የጠንቅቐና እንታይ ክንገብር ምእንቲ ክንምለስ እግዚኣብሔር ይምዕደና፣ ይመኽረና፣ ይዛረበና፣ ይጸረና እግዚኣብሔር። እግዚኣብሔር መሓርን ጸጋውን። እግዚኣብሔር ኣምላኽና መሓሪ እዩ። እግዚኣብሔር ኣምላኽና ንኹራ እንታይ እዩ? ደንጓይ። ብድል ቁርጽ፣ ብድል ሕርድ፣ ብርድ፣ ኣጥፍእ፣ ገለመለ ከምኡ ይኮነን እግዚኣብሔር። እንታይ ይበካ? ዕድል በካ። ምኽንያቱ ንሰብ ሓንሳእ ሞት ድሕሪኡ ፍርዲ እዩ ዘለዎ። ስለዚ ካብዚ ምእንቲ ክንመልቕ እግዚኣብሔር እንታይ ዝገብረና? ዕድል ዝህበና። የሱስ ክርስቶስ ጎይታ እዩ። ዕድል ከለካ ተጠንቀቕ በሎ ነቲ ጎንኹም ዘሎ። ያ መጽሓፍ ቅዱስ ተጠንቀቑ ስለ ዝብለና ክንጥንቀቕ ኣለና ብሩኻት። መጽሓፍ ቅዱስ ተጠንቀቑ ስለ ዝብለና ተጠንቀቑ እንዳበለና ከሎ መጽሓፍ ቅዱስ ኣጆኹም ንኸይድ ጥራሕ እንድሕር ኢለኩም ናበይና ንኸይድ ዘለና እሞ? ናበይና ክንከይድ? ተጠንቀቑ እንድሕር ኢልናስ ተጠንቀቑ ክንመሃር ኣለና። ክብሪ ንኣምላኽ ይኹን። ኣጆኹም ተኢልና ኸ ኣጆኹም። ክብሪ ንኣምላኽ ይኹን። ስለዚ ኣብቲ ኣጆኹም ኣጆኹም፣ ኣብቲ ተጠንቀቑ ኸዓ ተጠንቀቑ። ክብሪ ንኣምላኽ ይኹን። ስለዚ ክልተ መልክዕ ከም ዘለዎ ክንርኢ ኣለና። እግዚኣብሔር መሓሪ፣ ጸጋዊ፣ ፍቕሪ፣ ገለመለ ገለ ጥራሕ ደይኮነስ እግዚኣብሔር ኣምላኽ ከዓ ጨካን እዩ። ጭካነ እግዚኣብሔርን ምሕረት እግዚኣብሔርን ተመልከት እዩ ዝብለና መጽሓፍ ቅዱስ። ተመልከት ስለ ዝብለና ክንምልከት ክንዕዘብ የድልየና። ኣብቶም ዝወደቑ ጭካን እዩ፣ ኣባኻ ኸዓ ኣብቲ ለውሃቱ እንተጸናዕካ ለውሃት እግዚኣብሔር ተመልከት ይብለና። ስለዚ ብክልቲኡ መልክዕ ክንሪኦ የድልየና። ቀዳማይ ንጎይታ እንተ ደኣ ክሒዱ ሰብ እንታይ ይገብር እዩ? ይቁረጽ። ዕብራውያን ምዕራፍ 6 ዕብራውያን ምዕራፍ 6 4 ክሳብ 8 ዘሎ ፕላስ እውን ምዕራፍ 10 ዘሎ እስኪ እዚ ክልቲኡ ሓሳብ እዚ ክንርኢ ኢና። ዕብራውያን ምዕራፍ 6 ጥቕሲ 4፣ 6:4 እንታይ ይብል እቲ ሓሳብ? ነቶም ሓደ ግዜ ብርሃን ዝበርሃሎም፣ ሰማያዊ ውህበትካ ዝጠዓሙ፣ ተማቐልቲ መንፈስ ቅዱስ እውን ዝኾኑ፣ ሰናይ ቃል ኣምላኽን እታ ትመጽእ ዓለምን ከኣ ዝጠዓሙ፣ እንተወደቑ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ፣ ብግደውን ዘላግጹሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይኮነሎምን እዩ። እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዝሰተየት ምድሪ፣ ብዛዕባቶም ዝሓርስዋ ዝጠቅም ፍረ እንተሃበቶም፣ ካብ ኣምላኽ በረኸት ትቕበል እያ፣ ትረክብ እያ። እሾኽን ዳንዴርን እንተ ኣብቆለት ግና፣ ንቕፍትን ጥቓ መርገምን እያ። መወዳእታኣ ድማ ምንዳድ እዩ እንዳበለ ይዛረብ። ኣብዚ ሰዓት እዚ እንታይ ይዛረብ ዘሎ? ካብ ጥቕሲ 4 ጀሚረ፣ ነቶም ሓደ ግዜ ብርሃን ዝበርሃሎም ማለት ብዛዕባ ክርስትያናት ይዛረብ ዘሎ። ሓደ ግዜ ብርሃን ዝበርሃሎም፣ ሰማያዊ ውህበትካ ዝጠዓሙ፣ ተማቐልቲ መንፈስ ቅዱስን ዝኾኑ፣ ሰናይ ቃል ኣምላኽን እታ ትመጽእ ዓለምን ዝጠዓሙ። ብዙሕ ግዜ እንታይ ትመስለኒ ነይራ? ከምኡ እውን እያ፣ ግን ካልእ ከኣ ረኺበላ። ካልእ ከኣ ረኺበላ። ኣበይ ፍልልይ ኮይና ትስምዓኒ ነይራ? ኣብዛ እቲ ሰናይ ቃል ኣምላኽን ሓይልታት ትመጽእ ዓለምን ከኣ ዝጠዓሙ ትብል፣ ሓይልታት ትመጽእ ዓለም ትብል፣ ንዓይ እጥቀመላ ነይረ ነዛ ሓሳብ እዚኣ ክርኢ ከለኹ። ኣብኣ ፍሉይነት ረኺበላ ነይረ። ካልእ ግን ኣብዚ ትሕት ምስ በለ ግን ሓደ ነገር ረኺበ። እንተወደቑ ንወዲ ኣምላኽ ከም ብሓድሽ ኣይገብርዎ። ንርእሶም ስለ ዝሰቕልዎ፣ ብግህዶ እውን ዘላግጹሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይኮነሎምን ኢሉ። ብምንታይ እዮም እሞ ክሕደሱ? ብምንታይ እዮም ክንስሑ? ብምንታይ እዮም ክንስሑ? ንጎይታ የሱስ ክርስቶስ እንድሕር ዳ ብግህዶ ዘላግጹ ኮይኖም፣ ከምኡ ንወዲ ኣምላኽ ከም ብሓድሽ ንርእሶም ማለት ዝሰቕልዎ ክብል ከሎ፣ ከም ብሓድሽ ንርእሶም ዝሰቕልዎ ክብል ከሎ፣ እቲ ቀዳማይ ስቕለት ኣይቅበልዎን እዮም ማለት እዩ። ተቐቢሎሞ ነይሮም መጀመርያ ጽቡቕ ገለ፣ ደሓር ግና ነቲ ቀዳማይ ስቕለት ዘናሽዉ እዮም እዞም ሰባት እዚኣቶም። ነቲ ቀዳማይ ስቕለት ዘናሽዉ ካልኣይ ስቕለት ዝደልዩ። ነቲ ቀዳማይ ስቕለት ኣናሽዮሞ እዮም። ስለዚ ንወዲ ኣምላኽ ከም ብሓድሽ ንርእሶም ዝሰቕልዎ፣ ሚነስ ካልእ ስቕለት ዝደልዩ። መድሓኒ ካልእ ወይ ድማ ካልእ ስቕለት፣ ጎይታ የሱስ ካልኣይ ክስቀለሎም ዝደልዩ። ነቲ ቀዳማይ ስቕለት ዘናሽዎ፣ ከም ዘይብቑዕ ገይሮም ዝርእይዎ። ነቲ ቀዳማይ ጎይታ የሱስ ክርስቶስ ዘፍሰሰሎም ደሙ፣ ኣብ መስቀል ዝወዓለሎም፣ ዋጋ ዝኸፈለሎም ሲ እንታይ ዝገብሮ? ዘቃልልዎ። ንወዲ ኣምላኽ ዘቃልልዎ። ንወዲ ኣምላኽ ዝንዕቅዎ፣ ዝጸርፍዎ። እዞም ሰባት እዚኣቶም ብምንታይ እሞ? ብጎይታ የሱስ ክርስቶስ እኮ ምድሓን። ንስሓ እኮ ክትንሳሕ ከለኻ ብጎይታ የሱስ ክርስቶስ ኢኻ ትንሳሕ። ኣቦ ብጎይታ የሱስ ክርስቶስ እዩ ዝቕበለካ። ንጎይታ የሱስ ክርስቶስ እንድሕር ደኣ፣ እቲ ወዲ ዘይብሉ ሲ ኣቦ ድማ የብሉን ኢልና። ወዲ ዘይብሉ ኣቦ የብሉን። ንጎይታ የሱስ ክርስቶስ እንድሕር ደኣ ትንዕቆ ኾንካ፣ ተላግጸሉ ኾንካ፣ ከምኡ እውን እንድሕር ደኣ ኣቦ ጥራሕ እንዳበልካ ንጎይታ የሱስ ተላግጸሉ፣ ከምኡ እውን እቲ ቀዳማይ ስቕለቱ ኣናሺኻ ሲ ደሓር ድማ ካልኣይ ስቕለት፣ እንታይ ዝበሃል ገለ ትደሊ ተኾንካ፣ ካልኣይ ግዜ ጎይታ የሱስ ክርስቶስ ኣይስቀልን እዩ። ሓንሳብ እዩ ጎይታ የሱስ ክርስቶስ ተሰቒሉ። ስለዚ እዞም ሰባት እዚኣቶም ብኻልእ ኣዘራርባ ንጎይታ የሱስ ክርስቶስ በቲ ቀዳማይ ውዕለት ዝገበሮን ዋጋ ዝኸፈሎን ኩሉ ዘይቅበሉ ሰባት ስለ ዝኾኑ፣ ንጎይታ የሱስ ክርስቶስ ኣነኣኢሶም ዝርእዩ ወይ ድማ ንጎይታ የሱስ ክርስቶስ ኣቃሊሎም ዝርእዩ ሰባት ስለ ዝኾኑ፣ እዚኣቶም ኢሉ ልክዕ ከምቲ ታሕቲ ዝበሎ ምስላ ተዛሪቡሎም ኣሎ። ከም ብሓድሽ ንርእሶም ክሕደሱ ኣይኮነሎምን ኢሉ። እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዝሰተየት ምድሪ ነቶም ብዛዕባቶም ዝሓርስዋ ዝጠቅም ፍረ እንተዘይሃበቶም ሲ ካብ ኣምላኽ በረኸት፣ ፍረ እንተሃበቶም ካብ ኣምላኽ በረኸት ትቕበል እያ ኢሉ። እሾኽን ዳንዴርን እንተ ኣብቆለት ግና ንቕፍትን ጥቓ መርገምን እያ ኢልዋ። መወዳእታኻ ናብ ሓዊ ምንዳድ ኢሉ። ዝጠቅም የብላን ኢሉ። ፍረ እንድሕር ደኣ ደይተረኺብዋ። ኣምላኻዊ ዝኾነ ነገር እንድሕር ደኣ ደይብላ እዚኣ እንታይ ትኸውን ኢልዋ? ትጠፍእ። ነዚ ዝመስል ኣብ ጥቕሲ 10 ኣለና። ምስኡ ሓሳብ እስኪ ብሓንሳብ ጌርና ክንገልጾ። ኣብ 10 ድማ ኣብ 10:26። ስለዚ ኸኣ ፍልጠት ሓቂ ምስ ረኸብና ፈቲና ሓይጣት እንተገበርና፣ ፍልጠት ሓቂ ምስ ረኸብና ፈቲና ሓይጣት እንተገበርና፣ ዘሰክሕ ምጽባይ ፍርድን ነቶም ተጻረርቲ እትረክብ ቀንኢ ሓውን ክኸውን እዩ እምበር፣ ደጊምሲ ስለ ሓይጣት ዝስዋእ መስዋእቲ የለን። እቲ ንሕጊ ሙሴ ዘፍረሰ ብቓል ክልተ ወይ ሰለስተ ምስክር እዩ ብዘይ ድንጋጽ ዝመውት። ንወዲ ኣምላኽ ዝረገጸ፣ ነቲ ተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋ እውን ዝጸረፈ፣ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ንሕናስ ነቲ ምፍዳይ ሕነ ናተይ እዩ፣ ኣነ ሕነ ክፈዲ እየ ዝበለ፣ ደጊሙ ኸኣ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ እንዳበለ ይዛረብ። ኣብዚ ሰዓት እንታይ እዩ ዝዛረብ ዘሎ እንድሕር ኢልኩም፣ ሕጂ እውን ከምቲ ዓንተወይ ዝበልናዮ ብዛዕባ ኣመንቲ እዩ ዝዛረብ ዘሎ። ስለዚ ከዓ ፍልጠት ሓቂ ረኺብና ፈቲና ሓጢኣት እንተገበርና ኢሉ፣ ዘሰክሕ ምጽባይ ፍርድን። ሕጂ ሓጢኣት እንተጌርና እንታይ ዓይነት ሓጢኣት? ሓጢኣት፣ ሓጢኣት በሎ ነቲ ጎንኹም ዘሎ እስኪ። ዓቢ ሓጢኣት፣ ንእሽተይ ሓጢኣት ገለ ዘይኮነስ ሓጢኣት ዘበለ፣ ኣምላኻዊ ዘይኮነ፣ ክርስቶሳዊ ዘይኮነ ዘበለ፣ ሓጢኣት ዘበለሲ ሓጢኣት እንተ ጌርና እዩ ዝብል ዘሎ። ተወዲኣ። ኣርባዕተ ነጥቢ፣ ክልተ ነጥቢ ጌርላ ፈላሊዋ። ሕጂ ገለ ዓይነት ሓጢኣት ከምቲ ዓይነት፣ እዚ ዓይነት ሓጢኣት ደሓን እዩ፣ ገለ መለ ሓጢኣት ሓጢኣት እዩ። ፈቲና ሓጢኣት እንተ ገበርና ዘሰክሕ ኢሉ ምጽባይ ፍርድን ነቶም ተጻረርቲ እትረክብ እትበልዕ ቅንኢ ሓውን ክኸውን እዩ እምበር ደጊም ስለ ሓጢኣት ዝስዋእ መስዋእቲ የለን። ስለዚ ሰብ ኣብ ጎይታ ነይሩስ ሓጢኣት እንተ ደኣ ገይሩ ነቶም ተጻረርቲ ልክዕ ከም ምንታይ ዝቑጸር? ከም ተጻራሪ። ነቶም ተጻረርቲ እትረኽቦም፣ ተጻረርቲ ኣምላኽ እትረኽቦም ቅንኢ ሓዊ ሲኦል ልክዕ ንዓኻ እውን ንሳ እያ ክትረኽበካ። ልክዕ ከምኡ እዩ ድብል ዘሎ። ነቶም ተጻረርቲ ኣምላኽ እትረኽቦም ቅንኢ ሓዊ ማለት ሲኦል እትረኽቦም ንዓቶም ንዓኻ እውን ንሳ እያ ክትረኽበካ። ካባታቶም ካብቶም ተጻረርትስ ፈሊኻ ኣይትረአን ኢኻ። እንታይ እንተ ጌርካ? ሓጢኣት እንተ ጌርካ ኢሉ። የሱስ ክርስቶስ ግን ጎይታ እዩ። ስለዚ ደጊምሲ ስለ ሓጢኣት፣ ስለዚ ኢሉ፣ ሶሪ፣ ተጻረርቲ እትረክቦም ቅንኢ ሓዊ ክኸውን እዩ እምበር ደጊምሲ ስለ ሓጢኣት ዝስዋእ መስዋእቲ የለን እዩ። ካልኣይ፣ ምስቲ ናይ ዓንተወይ ኣተሓሕዞ ኣብ ሓደ ምዕራፍ ዕብራውያን ኢና ነንብብ ዘለና። ሕጂ ተመሳሳሊ ሓሳብ እዩ ዘለዎ ምስቲ ናይ ዓንተወይ ነንብቦ ዝነበርና። ስለዚ ስለ ሓጢኣት ዝስዋእ መስዋእቲ ካልኣይ የለን። ካልኣይ ዝስዋእ መስዋእቲ የለን። ነቲ ቀዳማይ መስዋእቲ ተቐቢልካ፣ ነቲ ቀዳማይ መስዋእቲ ጎይታ የሱስ ክርስቶስ ዋጋ ዝኸፈሎ ተቐቢልካ፣ እንድሕር ደኣ ተመሊስካ፣ እንድሕር ደኣ ተነሲሕካ፣ እንድሕር ደኣ ተናዚዝካ ኣብ ቅድሚ እግዚኣብሔር መርሓባ። ክብሪ ንኣምላኽ ይኹን። መርሓባ። እንተዘይኮይኑ ግና በቲ ዘለኻዮ እንተ ደኣ ቀጺልካ ግና ነቶም ተጻረርቲ ትበልዕ ሓዊ ክትበልዓካ እያ እዩ ድብል ዘሎ። ጸገም የለን። ቀደም ቅድሚ ዓሚ ጎይታ ስለ ተቐቢልካ ስለ ዝነበርካ እሱ ቁጸረልካ እዩ፣ ሓራ ኢኻ ኣጆኻ ገለመለ ኣይኮነን ድብል ዘሎ። ንመንፈስ ጸጋ እውን ዝጸረፈ ግዳ ክንደይ ዝገደደ ቅጽዓት ዘይግብኦ። ሕጂ ኣብዚ ኣምጺእዎ ማለት እዩ እቲ ሓሳብ። ንወዲ ኣምላኽ እንታይ ዝገበረ? ዝረገጸ። ነቲ ተቐደሰሉ ደም ኪዳን ከኣ ዘርከሰ። ንመንፈስ ጸጋ እውን ማለት መንፈስ ቅዱስ ግዳ ዝጸረፈ፣ እሱ ኸኣ ዝጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም እንዳበለ ይዛረብ። ሕጂ እዚ ዓይነት ቅጽዓት እንታይ ምዃኑ ርድእ። ሕጂ ቅጽዓት እዚ ትቕጻዕ ጥራሕ ገለ እዩ። ንጎይታ የሱስ ረጊጽካዮ ሓሊፍካ ደሙን ገለ እንዳ ብምንታይ ይቕረ ክግበረልካ? ንጎይታ የሱስ ክርስቶስ ረጊጽካዮ ሓሊፍካ፣ ንመንፈስ ቅዱስ ጸሪፍካ ወይ ድማ ደም ኪዳን ንዕኡ ረጊጽካ ሓሊፍካሲ እንታይ ዓይነት ደም እዩ እሞ ንዓኻ ከንጽሃካ? እንታይ ዓይነት ደም እዩ እሞ ንዓኻ ከንጽሃካ? ንዓና ዝተዋህበና ካብ ኩሉ ዝበለጸ ብሉጽ ዝኾነ ክሓጽበና፣ ከጽርየና፣ ከንጽሃና፣ ኣብ ቅድሚ ኣቦ ብቑዓት ገይሩ ከቑመና ዝተዋህበና ደም፣ ደም ጎይታ የሱስ ክርስቶስ እዩ። ክብሪ ንኣምላኽ ይኹን። ስለዚ ነዚ ደም እዚ ኣኽቢርና፣ ነዚ ደም እዚ ተቐቢልና፣ ርእሴና ከነትሕት፣ ከምኡውን ክንምለሰሉን ክንንስሓሉን፣ ከምኡውን ርእሴና በዚ ደም እዚ ክንሓጽብ የድልየና። መጽሓፍ ቅዱስ ምዕደና። የሱስ ክርስቶስ ጎይታ እዩ። እንድሕር ደኣ ንጎይታ ኣቃሊልዎ፣ ንጎይታ የሱስ ክርስቶስ ነጺግዎ፣ ነቲ ደም ኪዳን ተዘይተቐቢሉ፣ ረጊጹ ሓሊፉ ማለት፣ ብኻልእ ኣዘራርባ ንጎይታ እንድሕር ደኣ ደይተቐቢሉ ሰብ ማለት፣ ጎይታ ተቐቢሉ ነይሩ፣ ነገር ግን ንጎይታ እንተ ደኣ ክሒዱ ግና እንታይ ከም ዝረኽቦ እዩ መጽሓፍ ቅዱስ ዝነግረና ዘሎ? ምንጻግ ከም ዘጋጥሞ፣ ምንጻግ ከም ዘጋጥሞ እዩ ዝዛረብ ዘሎ። ትማሊ ከም ዝረኣናዮ ሲ ሉቃስ ኣቦ እንታይ ገይሩ? ልክዕ ምስ ተመልሰ እንታይ ገይርዎ? ዳጎየ ሓቒፉ ካብ መንበሩ ተሲኡ ሓቒፉ ተቐቢልዎ። መጀመርያ ይደልየካን ኣይተድልየንን ኢኻ፣ ወገንና ኢልዎ ኸይዱ። ወደይ ሞይቱ ነይሩ ኢልዎ። ምስ ተመልሰ ግን እንታይ ገይርዎ? ሓቒፍዎ። ክብሪ ንኣምላኽ ይኹን። ሕጂ ብምርዳእ ድዩ ብዘይምርዳእ ብብዙሕ መገድታት ተመላሊስካ፣ ክንደይ ግዜ፣ ሓደ ግዜ ገዛ መከራ በርቲዓትኒ ነው። መከራ ምስ በርትዐትኒ ብዙሕ ሽግር ገለ ኣማኒ ኾንካ ገለ ኣብዚ ደሓን ኢኹም፣ ኣብዚ ጎይታ ተቐበልኩም ገለ ተሊኹም ደሓን ኢኹም። ኣብ ዓድና ግና ብብዙሕ ኢና ሓሊፍና። ዓድና ጎይታ ተቐበለ ብዙሕ ኢኻ ትሓልፍ። ሕጂ ካብ ገዛኻ ጀሚሩ ደሓን እቶ ዝብለካ የለን። ካብ ኣፍ ደገ ጀሚራ ቆይቓ ባእሲ ብዝሓዝዎ ስንድሁልካ ገለ ተሒዞምኻ ኸዓ ኩሎም እቀባበሉልካ ገለ እያ። ሕጂ ከምዚ ዓይነት ገለ ስለ ዝነበረ፣ ብዙሕ ነገር ስለ ዝተሓልፈ፣ ስለዚ ከይትኸይድ ተባሂለ። ከይትኸይድ በቃ ሕራይ ኣይከይድን እየ። ድሕሪ ሕጂ ሕራይ መጽሓፍ ቅዱስ ከይተንብብ ሕራይ ኣየንብብን እየ። ኣይከይድ ኣየንብብ ኢለ። ሕጂ ጃስት ስለ ዝበርትዐትኒ እየ ከምኡ ኢለ እምበረይ፣ ኣብ ልበይ ግን ደሓን ተተሓቢአ ወላ ኸይድ እየ ዝብል ነይረ። ተተሓቢአ፣ ሻ ተተሓቢአ ክኸይድ ጀሚረ፣ ተረኺበ ኸዓ ሽዑ። የሱስ ክርስቶስ ጎይታ እዩ። ከምኡ ብዙሓት ኣሕዋት ዝሓልፉ ነይሮም ማለት እዩ። ስለዚ ልክዕ ከምኡታት ብዙሕ ነገር ክትብል ከለኻ፣ እዚ ደሓር ተመሊስካ ጎይታ ምሕረት ግበረለይ፣ ቃልካን ህይወትካን ዳ ናበይ ክገድፎ ኢልካ ክትምለስ ከለኻ፣ ጎይታ ክቕበለካ ይኽእል እዩ። ጎይታ ዕድል ይህበካ እዩ። ገለገለ ምስክርነታት ሰሚዐ ኣለኹ። ገለ ሰባት ሲ ከምኡ ሰሚዐ፣ ኣብዚ ክሓዱ ተባሂሎም ሲ ክሒዶም፣ ድሓር ክሒዶም ምስ ወፁስ እንታይ እየ ዝገበርኩ ኢሎም ሲ፣ በቃ ሕጂ ዳ ዝቕበለኒ የለን፣ ህይወት ምንባር እንታይ እዩ ትርጉም ኢሎም ሲ ርእሶም ኣጥፊኦም ዶ ገለ ሰሚዐ። ሕጂ ከምዚ ኣቦ ዘይቅበሎ ይብሉን፣ ኣቦ ዘይቅበሎ ይብሉን፣ ኣቦ ዘይቅበሎ ይብሉን። ኣሜን ዶ? ድሕር ዳ ክወስደካ ኮይኑስ እሱ እዩ ዝወስደካ እምበረ ንስኻ ኣይኮንካን ንህይወትካ ትወስዳ። እሱ እዩ ዝወስደካ እምበረ፣ ሕጂ ህይወት ዝበካ ዘሎስ ክትበልዕ፣ ክትሰቲ፣ ጸጽቡቕ ክዳን ክትክደን ገለ ኣይኮነን። ክትምለስ፣ ስርሑ ክትሰርሕ፣ ደው ክትብል፣ ንዕኡ ክትቀውም ደኣ እምበር፣ እግዚኣብሔር ኣምላኽ ሲ ካብኡ ሓኺኽካ ከሎስ ኣጆኻ ቀጽል ገለ ኣይኮነን። እንታይ ደኣ ዕድል በካ እግዚኣብሔር። እንታይ ክትገብር? ምእንቲ ክትምለስ፣ ምእንቲ ክትምለስ ዕድል በካ። ስለዚ እንድሕር ዳ እሱ ዘይወሲድካስ ዕድል ኣለካ ማለት እዩ። ክትምለስ፣ ክትንሳሕ። ዕድል እንድሕር ዕድል እዩ። ኣብዚ ብህይወት ምንባር ናብዚ ምድሪ እዚ ዕድል እዩ ድበና ዘሎ፣ ስርሑ ክንሰርሕ፣ ክንምለስ፣ ንዕኡ ምእንቲ ክንቀውም። እምበር ክንበልዕ፣ ክንሰቲ፣ ክንክደን ገለ ኣይኮነን እግዚኣብሔር። ኣብኡ ዝበልጽ ክዳን ኣሎ ላዕሊ። ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። ስለዚ ልክዕ ከምኡ ማርቆስ እውን ከምኡ ኢልና፣ ሓቀይ ጴጥሮስ እንታይ ኢልና ኣሎ? ጴጥሮስ ክዛረብ ከሎ፣ ሓደ ግዜ ሓሳበይ ወሲዶም ንድሕሪት፣ ሶሪ። ጴጥሮስ እንታይ ገይሩ? ንጎይታ ክሒድዎ፣ ሓቀይ? መጀመርያ ከምታ ንፈልጦ ኣሻፍረን ኢሉ። ኣነ ንዓኻ ዋ ገለ ኢሉ፣ በቃ ምሳኻ ፈጺመ እንታይ ዝበሃል ኣይገብርን ኢሉ። ምሳኻሲ ኣይፈላለን እየ፣ ምሳኻ ኣይፈላለን እየ። ንዓይኒ ጴጥሮስ ክትክሕደኒ ኢኻ ሰለስተ ግዜ ክትብለኒ ገለ ኢሉ፣ በቃ ብሓይልኻ መሲሉ ክርስትና፣ ብሓይልኻ ኣይኮነትን። ክብሪ ንኣምላኽ ይኹን። ደሓር ግን ከይዱ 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 ሓደ መዓልቲ ሽዑ እታ ዝበላ ምስ ተጋጠመት ሽዑ ክሒድዎ ንጎይታ። ነዚ ኢሉ ናቱ ምኽሓድ ከማንሲ ፍልይቲ ምኽሓድ እያ። ፈጺመ ኣይፈልጦ፣ ርእየዮ ኣይፈልጥን ኢሉ። ነዚስ ኣይፈልጦን እዩ፣ ሰብኣይዚስ ኣይፈልጦን ኢሉ። ከማን ሓደ ግዜ ሰሚዐ እየ ነይረ፣ በቲ ጎኒ እየ ነይረ እምበር ገለ ደይኮነሲ ኣይፈልጦን እየ ሰብኣይዚ ኢሉ። ከምዚ ዓይነት ኣከሓሕዳስ ተራእዩ ከማን ኣይፈልጥን እዩ። ነዚ ሰብኣይዚ ኣይፈልጦን እየ። ብዛዕባ መን ኢኹም ትዛረቡ ዘለኹም ገለ ኢሉ። ብዝተመልሰ ግና ጎይታ ተመሊሶ ሓቒፍዎ ጎይታ። ስም እግዚኣብሔር ይባረኽ። ቅዱስ ሕጽብ ኣቢሉሲ ጴጥሮስ ጴጥሮስ ገይርዎ ዓዲ። ክብሪ ንኣምላኽ ይኹን። እቲ ትማሊ ንጎይታ ዝኸሓደ፣ እቲ ትማሊ ንጎይታ ሲ ክትክሕደኒ ኢኻ ኢሎስ፣ ኖ፣ ኖ፣ ይክሕደካን እየ ድብሎ ዝነበረ። ሰሚዑ ዘይፈልጥ ቃል ኣምላኽ ኣይኮነን። ሰሚዑ ይፈልጥ ቃል ኣምላኽ። ኩሉ ፈልጥ፣ ኩሉ ርዳእ ነይሩ። ነገር ግን መከራ በርቲዓቶ ኣቶኹም ገለ ኢሉ። ደሓር ግን ጎይታ ተቐቢልዎ። ኣምላኽ ይቕረ ዘይብሎ ሓጢኣት የለን። ኣምላኽ ይቕረ ዘይብሎ ሓጢኣት የለን። ንሕና ጥራሕ ርእስና ክነድንን፣ ኣእዳውና ምስ ናይ ልብና ናብኡ ክነልዕል እዩ እግዚኣብሔር ዝደልየና እምበረይ፣ ኣምላኽና ይቕረ ዘይብሎ ዓይነት ሓጢኣትን በደልን ክፍኣትን የለን። የሱስ ክርስቶስ ጎይታ እዩ። እንተኾነ ግና ከምኡ ኢልና ኣብ ሓጢኣትና እንዳከራረና ክንነብር ከለና ግን ሓደጋ ኣለዎ። ሓደጋ ኣለዎ። ከም ስጋ እንተነበርኩም ክትሞቱ ኢኹም እዩ ዝብለና መጽሓፍ ቅዱስ። ከም ስጋ እንታይ ተገበርኩም? እንተነበርኩም ክትሞቱ ኢኹም እዩ ዝብለና። ስለዚ እንድሕር ደኣ ናብራኻ ጌርካዮ፣ ናብራኻ ጌርካዮ፣ ናብራኻ ህይወትካ እንተ ደኣ ጌርካዮ ግን ሓደጋ ኣለዎ። እንታይ ደኣ ትማሊ ተጋጊኻ ነርካ፣ ትንሳሕ፣ ትምለስ፣ ትቖርጽ፣ ትገድፍ፣ ትኸይድ፣ ሽዑ ሓድሽ ህይወት ትፍልም ድማ። የሱስ ክርስቶስ ጎይታ እዩ። ተሓጺብካ ናብ እቲ ጸምርኻ፣ ተሓጺብካ ናብ ጸምርኻ እንድሕር ኮይኑ ናብቲ ዝነበርካዮ ሓመድ ትመላለስ ኮንካ ግን ሓደጋ ኣለዎ። የሱስ ክርስቶስ ጎይታ እዩ። ካብ ዘለናዮ ተሲእና ንጎይታ ክብሪ ክንህብ ኢና እስኪ። ሃሌሉያ። ኦ የሱስ።